ሕራይ፣ ሰላም፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ዋጋ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ከመይ ውዒልኩም፣ ከመይ ቀኒኹም፣ ከመይ ኢልኩም ኣለኹም? ኩሉ ኼር እዩ፣ ኩሉ ሰላም እዩ ከም ትብሉኒ እውን ኣይጠራጠርን እየ ሕጂ እውን። ስለዚ መደብና መደብ ደቂ ሓደ ልቢ ሕጂ እውን ንሎም ምሸት ዝኾነና ኣርእስቲ ሒዛ ሎም ምሸት እውን ደበኽ ኢላትኩም ኣላ። ሰናይ ምክታል ክኾነልና እናዓደምኩ፣ ከምዚ ኣርእስትና ዘሎ ምናልባት እቶም ዘይመጸኩም ተሎ ማለት እዩ። ናይ ሎም ምሸት ኣርእስትና እንታይ እያ ትብል ዘላ? እቶም ጀጋኑ ኣቦታትና፣ እቶም ለባማት ኣቦታትና፣ እቶም ሓያላት ኣቦታትና ኩሉ ግዜ ካብ ስሩ መንቁሶም ዝጓሓፍዎ ሕማቕ ስነ ሓሳብ፣ ንምንታይ እዩ ሕጂ ማይ ኣስቲኻ ክበቁል ተደልዩ ዘሎ ትብል ኣርእስቲ እያ ዘላትና። እንታይ እዮም መንቁሶም ኣቦታትና? እንታይ እዮም ካብ ስሩ ሕሚሖም ጉሒፎም ኣቦታትና? ነቲ ልቢ ዘለዎ ኤርትራዊ ገና ከይነፈርኩ ከለኹሲ ቆብ ኣቢልኩምኒ ኣለኹም መስለኒ። ሓቀይ እንዲ? እዚ ከም ትብሉኒ ሰላም ብምሉእኹም ማማ ዛህራ፣ ብሕጂ ትኣትዉ ዘለኹም፣ ቀዳሞት ዝኣተኹም፣ ንኹላኹም ሕጂ እንታይ እዩ? ኣነ ንኹላኹም ደንበብኩ ገለ መለ ኣይትበሉን። ሓንሳ ሓንሳ እኳ ከም በዓል ማማ ዛህራ ሓንሳ ዕውር እያ ይርእኒ ገለ እየን ትብላኒ ዝኾና። ኣየንብብኒ እየ እምበር ይርኢ እየ። ኣየንብብኒ እየ እምበር ይርኢ እየ። ግን ከምኡ እየን ትብላኒ በዓል ሚሉ ገለ መለ ሕጂ። ኣበይ ርኢ ኮይኑ መንቃዕረር እንዲ ወዲ ውጩ ገለ መለ። ሕጂ ሓሳበይ ከይስረቕ እንድሕር ደልየ ኣነ ነቲ ኮሜንት ገለ መለ ኣየንብብኒ እየ። ሰብ ይጽረፈኒ፣ ሰላም በለኒ ገለ። ብሓፈሻ ግን ካብ ኤ ስጋዕ ዜድ ኩላኹም ሰላም ደቂ ምዑታት ከመይ ኣለኹም? ደሓን ደለኹም? ተጣፊእና ኩልኹም ኣብዚ ናተይ ፕራይቨት እንታይ ኾንካ ዳ ወዲ ውጩ ሓወይ፣ እንታይ ኾንካ ዳ ጠፊእኻ? ደሓን ዲኻ? መሬት ኣይጠዓየን ድዩ? እንታይ ደኣ ሓንሳእስ ካብዞም ናይ ጸጋም ክትከውን ደሊኻ ዲኻ? ገለ ትብሉ ብዙሓት ፈተውተይ ኣዕሩኽተይ ኣለኹም። ዋዛ ምስ ቁም ነገር ጌርኩም ፈይ ተብሉለይ ኣለኹ። ኣነ ሓደ ዕድል ኣለኒ። ተፈጥራዊ ዕድል ናተይ ከኣ ኣብ እምነተይን ዕላማይን ነቕ ኣይብልኒ እየ። ዋላ ንፋስ ይምጻእ፣ ዋላ ጸሓይ ይምጻእ፣ ዋላ ቁሪ ይምጻእ። ተፈጥራዊ ዕድል እዩ ግን። እዚ ሓደ ተፈጥራዊ ዕድል ናተይ እንታይ ደለኒ? ኣብ እምነተይን ኣብ ዕላማይን ካብኡ ድመጸ መጺኡ ንፋስ ነቕ ከብለና ኣይክእልኒ። ግን ምናልባት ማሕበራዊ ህይወት ከኣ ስለ ዘሎ፣ ምስቲ ማሕበራዊ ህይወት ከኣ ሓደ ሓደ ግዜ ትኣቱ፣ ሓደ ሓደ ግዜ ከኣ ዘይትኣቱ። ካልኣይ ከኣ ሓደ ነገር ነይሩ ጭርሖ እንተዘይረሲዕኹሞ። እቲ ጭርሖ ናተይ ከኣ እንታይ እዩ? ሰራዊት ህዝባዊ ግንባር ሓርነት ኤርትራ፣ እዚ ሓዊ ሓዊ ዝጨኑ፣ ገለ ብግንባር፣ ገለ ከኣ ብእዝኒ ልኩት ልኩት ኣቢሉ ንዓለም ፈጥፈጥ ኣቢሉ ዘድንን ብቕልጽሙ ብሓይሉ ዝነብር ጅግና ኣብ ገምሃሎ ስጋዕ ዝድይብ ማይክ ጠጠው ኣየብልን እየ። እያ እታ ጭርሖ ናተይ። ክጅምር ከለኹ እዚ ኩሉ ብላዕሊ ብታሕቲ ሆ ሆ ክበሃል ከሎ፣ እዚ ሕጂ እንታይ እዩ? ሓንቲ ዓጽሚ ጥብ ዝበለታ ልኡላዊ መሬት ኤርትራ ደቂሰ ክሓድር እየ፣ ኣብኡ ክስዕስዕ እኽእል እየ፣ ስዋ ጸሚቖ ክነብር እየ፣ ሓሪሰ ክነብር እየ፣ ኣጣል ኣፍርየ ክነብር እየ፣ ትካላት ገይረ ክነብር እየ ኢሉ ዝሓስብ እንተሎ፣ እቲ ቀደም ዝብሎ እዩ። ነዞም ጎረቤትና ዓሻ ኣእምሮኡ ዝሰሓተ እዩ። ስለዚ እቲ ዝተጻሕፈ ዝተነበበ ዘይኮነ፣ እቲ ክውን ነገር እንድሕር ኣቐድም ኣቢልካ ሓሲብካዮ ክኸውን ስለ ዝኽእል፣ ስጋብ ሽዑ እዩ ነይሩ እቲ ኩንትራት ናተይ። ግን ካብ ሶሻል ሚድያ ግን ተኣሊኻ ማለት ኣይኮነን። ምኽንያቱ ሓደ ብዕድለይ ናተይ ብወልፊ ዝተገዛእኽዎ ኣይኮንኩን። ከምዞም ንወልፊ ኢሎም ኣብ ላይፍ ድኣቱ ኣይኮንኩን። ዓቕመይ ንእሽተይ ከበርክት ኢለ ድሓስብ እየ። እታ ዓቕመይ ከኣ ቁሩብ ኣዋህልል ኣቢለ ምእታው ስለ ዝፈቱ እየ። ስለዚ ናብ ኣርእስተይ ክመልሰኩም ኣለኹ ክህሉ እየ ንክብለኩም ኢለ። ናብ ኣርእስተይ ክመልሰኩም ምናልባት ካብ ትዕዝብተይ ኣብዚ ሶሻል ሚድያ ኣቦታትና ካብ ስሩ ሓኺኾም ዝደርበይዎ ኣብዚ ሰዓት እዚ ከኣ ኣብ 21 ክፍለ ዘመን ነቲ ሕማቕ ዝኾነ ስነ ሓሳብ ንዓና ንሓድነት ዘይጠቅም፣ ንሓድነትና ዝበታትን፣ ንሓድነትና ዝፈታትን ሓደ ካብኡ እንታይ እዩ ናይ ሎማዓንቲ ሃይማኖት ዝብል እዩ። ምኽንያቱ ኣቦታትና ነዚ ካብ ስሩ ሓኺኾም ደርብዮሞስ ሕጂ ማይ ኣስቲኻ ክበቁል ተደልዩ ኣሎ። ሕጂ ንምንታይ? ካበይ እዩ ከመጺኡ? እንታይ እዩ ዕላምኡ? ዘድሊ ነገር እንተ ነይሩ፣ ዘድሊ ነገር ነይሩ እንተ ዝኸውን ኣቦታትና ስለምንታይ ካብ ስሩ ሓኺኾም ደርብዮሞ? ትዝክሩ ኢኹም ቀዳሞት ኣቦታትና ዘለዉ ክኾኑ ዝተሰውኡ ንሓድነት ኤርትራ ዝፈታትን እንተኾይኑ ቁርኣን ይኹን መጽሓፍ ቅዱስ ኣብ ሓዊ ኣእቲና ክንድርብዮ ኢና። እወ፣ ቃል ሓርበኛ ስዋዕ ዓሊ ሰይድ ዓብደላ እዩ። እወ፣ ሕጂ ንምንታይ እዩ ከምኡ ኢሉ እዚ ስዉእ እዚ ንምንታይ እዩ ከምኡ ኢሉ እንድሕር ኮይኑ፣ መጀመርያ ንሕና ቅድሚ ኩሉ ክንሰርዖ ዝግባኣና እንታይ እዩ? እንታይ እዩ እቲ ዘዛርበና ዘሎ? ብዛዕባ ሃገር ኢና ንዛረብ ዘለና። ሃገር ጸቢቓ፣ ደኽያ፣ ፈትያ፣ ትፈትዋ፣ ትጸልኣ ኣይኮነን። ናትካ ደም፣ ናትካ ዓጽምን ስለ ዝኾነት ኢኻ ሃገር ኢልካ ተፍቅር። ከምዚ ኣዴኻ ከፊኣ፣ ጸቢቓ፣ ሓጺራ፣ ነዊሓ ኢልካ እኳ ኣይኮንካን ተፍቅራ ነዴኻ። እንታይ ደኣ? ኣዴኻ ስለ ዝኾነት ጥራሕ ኢኻ ተፍቅራ። ሕጂ ኸኣ ነፍሲ ወከፍ ኤሪትራዊ ዘዛርበና ዘሎ ብዛዕባ ሃገር እምበር ብዛዕባ ሃይማኖት፣ ብዛዕባ ዓሌት፣ ብዛዕባ ኣውራጃ ኣይኮነን። ንሕና ኣብዚ ማስ ሜድያ ክንወጽእ ከለና፣ ኩሉ ብፍላይ እቶም ተሓትኑ ዕብይ ዝበልክን ኣዴታት፣ ዕብይ ዝበልኩም ኣቦታት ወይ ለዋሃት ኤሪትራውያን፣ ኣብዚ ሶሻል ሜድያ ኩሉ ዝነብሕ ኤሪትራዊ ዝመስለኩም፣ ኩሉ ዝነብሕ ርእዩ ወይ ሰሚዑ ኣንቢቡ ዝፈልጥ ዝመስለኩም፣ ከምኡ ከይከውን ከይርዳእኩም። ስነ ኣእምራዊ ጭንቀት ናቱ ከርዊ ኣብ ሶሻል ሜድያ መጺኡ ዝዛረብ ኣሎ። ብመድሃኒት ዝድቅሱ፣ ብዘረባ እውን ዝድቅሱ ኣለዉ። ብመድሃኒት ዝበራበሩ፣ ብዘረባ እውን ዝበራበሩ ስለ ዘለዉ፣ ኩሉ ፈሊጡ ኣንቢቡ ኣይኮነን ዝዛረብ። መጀመርያ ነዚ ኩሉ ህዝብና ክርድኦ ዘለዎ፣ ናትና ናይ ገዛ ርእስና ኸኣ ስነ ሓሳብ ክንውንን ይግብኣና። ኣብ ሶሻል ሜድያ ተዘሪቡ ኢልካ እምነታት ምሕዳር ዘይምህላው። ገለ ካብቲ ሕቶታት ዝቐረበኒ፣ ነዞም ሃይማኖት ዝዛረቡ ዘለዉሲ፣ ንምንታይ እዩ ኣብ ደይናትና ልዓት ክእትዉና ዝደልዩ? ቀደም ዝጠፍአ፣ ቀደም ዝነቐጸ ንምንታይ ይዘራረብሉ? ዝብል ኣለዉ ሕቶታት ኩሉ ግዜ ይመጽእ እዩ። ኣብ ርእሰይ ከኣ ክመጸኒ ተፈጥራዊ ባህሪ እዩ። እዚ ተቖሪጹ ዝተደርበየስ ንምንታይ ማይ ኣስቲኻ ክጸድቕ ተደልዩ ዘሎ ሕጂ? ሓደ መጀመርያ እዚ ሓደ ጸላኢኻ ክመጽእ ከሎ ንዓኻ ከመይ ገይሩ ሓድነትካ ክበታትነካ ደልዩ? ምኽንያቱ ኩሉ ግዜ እንታይ ኢና ክንብል፣ ሓደ ሓደ ግዜ ከም ሓንቲ ምስላ ከረዳእኩም፣ ሰለስተ ብዕራይ ነይሮም። ሓደ ጻዕዳ፣ ሓደ ቀይሕ፣ ሓደ ኸኣ ጸሊም እዩ። ሕጂ እዚኦም ኣዛብእ ክኣትውዎም ደልዮም። እዞም ኣዛብእ ክኣትውዎም ደልዮም፣ ግን ምድፋር ስኢኖሞም። ውኻርያ መጽያ። ውኻርያ እውኒ፣ እስኺ እንታይ ምኽሪ ትሕግዝና? ነዞም ኣዛብእሲ እንድሕር ነዞም ኣብዑር ሓደ ካብኦም ተበሊዕናስ ክነብልዓኪ ኢና ስጋ ድብል ሓሳብ መጽዩ። እሞ ጸገም የለን። ነቶም ኣብዑር እንታይ ኮይዳ? ነቲ ጻዕዳን ነቲ ጸሊምን ነቲ ቀይሕን እንታይ ኢላቶም? ኣታ ኣቱም ኣብዑር እወኒ፣ ዝብኢ ዝመኽረልኩም ደሎ እንተትሰምዑሲ ምገረመኩም። ነዞም ኣብዑርሲ ኣማዕዲና እንተሪእናዮም፣ መጺና ክንበልዖም ኢና እብሉ ኣለዉ። ግን እዚ ጻዕዳ እዩ ደኽሽፈኩሞ፣ ነዚ ጻዕዳ ስጎግዎ ኢሎም። ወይ ዓሸሹ ከምዚ ኸማይ፣ ከምዚ ኸማኹም ኣብ ሶሻል ሜድያ ድጉዕር ዘሎ ማለት እዩ። ርሓቕ ኣታ ጻዕዳ፣ ርሓቕ ኢሎም። ጻዕዳ ፍልይ ምስ በለ ምድፍ፣ እሳ ፈርሲ በሊዓ ኸይዳ። ደሓር ከኣ መሊሱ ነቲ ጸሊም ከኣ፣ ኣንታ ቀይሕ እወኒ፣ ኣንታ ጸሊም እዚ ቀይሕ ርእየካ ኣሎ። ኪድ ተኣለ ኢልዎ። እሱ ምስ ተኣለ ከኣ ነቲ ቀይሕ በሊዖሞ። መን ተሪፉ? ጸሊም። ጸሊም ከ ክተርፎ ድዩ? በይኑ እንድዩ ተሪፉ። ስለዚ እቲ ሲስተም ናይታ ወኻርያ ንሰለስቲኦም ኣብሊዕዎም። ሕጂ ሓደ ፕሮፓጋንዳ ናብ ኤሪትራ ክመጽእ ከሎ፣ ዘየለ ነገር እሞ ከም ዘሎ፣ ዘይከውን ነገር ከም ዝኸውን ጌርካ ምቕራብ፣ ሕጂ መጀመርያ ህዝብና ክመሃረሉ ይግባእ። ሃይማኖት ናይ ግሊ፣ ሃገር ግን ናይ ሓባር እዩ። ዝኾነ ኤርትራዊ በዚ ስምዒት ኣትዩ፣ ኣነ ኤርትራዊ እየ ኢሉ እንድሕር ብዛዕባ እዚ ሃይማኖት እዚ ዝዛረብ ኣሎ፣ እመኑኒ እየ ዝብለኩም። ንመስጊድ ኣይፈልጣ፣ ብዛዕባ ሃይማኖት ዝዛረባ ናይ ምስልምና። ኣብ መስጊድ ከይዱ ሰጊዱ ኣይፈልጥ። እንታይ ኢልካ መስጊድ ከም ዝስገድ ኣይፈልጥ። እቲ ክርስትያን ወይ እታ ክርስትያን ከኣ ኣብ ቤተ ክርስትያን ከይዳ ኣይትፈልጥ። መጽሓፍ ቅዱስ ኣንቢባ ኣይትፈልጥ። ሕግታት መጽሓፍ ቅዱስ ወይ ሕግታት ቤተ ክርስትያን ኣይትፈልጥ። እታ ከምዚ ኢላ ትዛረብ ወይ እቲ ከምዚ ኢሉ ዝዛረብ፣ ንሳ ኣብ በጋሚንደ ትሓድር፣ ንሱ ኣብ በጋሚንደ እዩ ዝሓድር። እቲ እስላማይ ይኹን እቲ ክርስትያን። ኣፍልጦ እንተ ዝህልዎ ብዛዕባ ሃይማኖት ክዛረቡ ኣይምኻሉን። ኣፍልጦ ዘይብሉ እዩ ብዛዕባ ሃይማኖት ዝዛረብ። ሃይማኖት ሓደ መንፈስ እዩ። ኣይተሓዝ ኣይጭበጥ። እዚ መንፈስ እዚ ብእምነት ዝሰዓብ፣ ብእምነት ከኣ ዝኸየድ እዩ። ሓደ ኣምላኽ እንተኢልና፣ ሓደ ኣላህ እንተኢልና፣ እዚ ዝተሓዝ ዝጭበጥ ኣይኮነን፣ መንፈስ እዩ። ንመንፈስ ዝፈልጦ ኣብ መንፈስ ዝተጸግዐ እዩ። ኣብ መንፈስ ዝተጸግዐ ኸኣ ሕማቕ ነገር ካብ ቃሉ ኣይዛረብን እዩ። ኣብ መንፈስ፣ ቅዱስ መንፈስ ዝተጸግዐ ኣስላማይ ይኹን ክስታናይ ብልሳኑ ናቱ ርኹስ መንፈስ ኣይዛረብን፣ ርኹስ ቃላት ኣይውጽእን። ጓል ይኹን ወዲ፣ ኣስላማይ ይኹን ክስታናይ፣ ነፍሲ ወከፍ ኤርትራ ብቐይሕ ቢሮ ብቐለም ክተስምሩሉ ደለኩም እዩ። መንፈስ ኣይረአን እዩ። መንፈስ ብእምነት እዩ። ንመንፈስ ዝኣምን ግን ኣብኡ እንታይ ዘሎ? ፋሪሃ ረቢ እዩ ዘሎ። ፋሪሃ ኣላህ፣ ፋሪሃ እግዚኣብሄር ማለት ኣምላኽ ማለት እዩ። እዞም ፋሪሃ ዘለዎም ኖንዶ ሕማቕ ነገር ፍሒሮም ጎደጉድ ኩዒቶም ንህዝቢ ከናቑቱ ብልሳኖም ርኹስ ቃል ኣይትዛረብ እዩ ድብል። ኣብዚ ጠምጢሙ ቀሺ ብዛዕባ ሃይማኖት ክዛረብ እንድሕር ጸኒሑኩም፣ ኣብዚ ጣግያ ገይሩ ቆቢዕ ኮይኑ ሓደ ሽኽ ክዛረብ እንድሕር ጸኒሑኩም፣ እቲ ሽኽ ኣይኮነን፣ እቲ ኸኣ ቀሺ ኣይኮነን። ኣብዚ ክንዲ ገለ ዝኸውን መስቀል፣ ሸውዓተ መስቀል ዝብጦ ዘለዋ ጌራ ጓል ወይ ወዲ ገይሩ ክዛረብ እንተጸኒሑኩም፣ ንሱ እውን ኣይፈልጦን እዩ። ከም ፎርማ እዩ ዝጥቀመሉ ዘሎ እምበር፣ ከም እምነት ሃይማኖት ክርስትና ኣይፈልጦን እዩ። ኣብ መስጊድ እንታይ ኢሉ ከም ዝስገድ እውን ኣይፈልጥን እዩ። ሰዓት ክንደይ ከም ዝስገድ፣ እንታይ ኢሉ ከም ዝስበኽ ስለ ዘይፈልጥ፣ እንታይ እዩ ዝገብር ሕጂ? ሓደ ካብዚ ዝበልኩኹም ዓንተወይ ናይ ወኻርያ ናይ ሓሶት፣ ናይ ጎረቤትና ሓሶት ወይ ከዓ ናይ ጸላእትና ሓሶት እሞ ኣብ ማእኸልና ይዝርጋሕ። ንሳቶም ሕጂ ንመን ጸልዎ? ንሄኖክ ጸልእዎ። ኣነ ኸ ንመን ጸልኦ? ንዑመር ከም ዝጸልኦ ገብርኒ። ዑመር እንታይ እዩ? ዑመር ኤርትራዊ እዩ። ሄኖክ ኮ እንታይ? ሄኖክ ኤርትራዊ እዩ። ንሕና ንዛረብ ዘለና ብዛዕባ ሃገር እዩ። ሃገር ክተፍቅር፣ ሃገር ክትዕቅብ እንድሕር ኮንካ፣ ነንሕድሕድካ ብሴፍ ብጎዞሞ እናተሓረድካ ወይ ከዓ ሕማቕ ቃላት እናተዛረብካ ኣይኮነን። ሃገር ብፍቕሪ እዩ ዝመጽእ። ሃገርካ ፍቑራን ብሉጻን ሕሩያን እዮም ተኸፊሎማ፣ ብፍላይ ኤሪትራዊት ሃገር። ስለዚ ንሕና ኩሉ ግዜ መዝሙርና ሃገር እንድሕር ኮይኑ፣ ካልእ ንምንታይ ኢኻ ጫሌዳ ተምጽእ? ካበይ ኢኸ ትመጽእ ዘሎ እቲ ጫሌዳ? ነዚ እንድሕር ዘይሰምዕ ሓደ ጽሉል ኣብዚ ማስ ሜድያ ክዛረብ ሰሚዐ። ጽሉል እዩ ግን ነቲ ዘመሓላለፎ ወዲ ሓጂ ዝበሃል ኣሎ፣ ሓደ ናይ ጥዕና ጸገም ዘጋጠሞ። ንዓይ ጽሉል ሰሚዕኹምሲ እንድሕር ትዛረቡ ኮንኩምሲ ኩልኹም ጽሉላት ኢኹም፣ ኣነ ኣይኮንኩን ኢሉ። ብርግጽ ሓደ መጀመርያ ሰብ ክዛረብ ከሎ እንታይ ዓይነት ስነ ሓሳብ የውፅእ? ጓል ይኹን ወዲ ሓማሽ እባ ክርስትያናይ ይኹን ወላ ኣስላማይ እንታይ ዓይነት ሰብ እዩ ቅድም ክንፈልጦ ይግባአና። ነዚ ሰብ እዚ ቅድም ምስ ፈለጥና እቲ ዝወፅእ ዘሎ ቃል ካብ መን እዩ ቅድም ክንፈልጥ ኣለና። ካብ ስነ ኣእምሮኣዊ ጥዑይ ዘለዎ ድዩ? ካብ ናይ ስነ ኣእምሮ ጸገም ዘለዎ ሰብ ድዩ ዝወፅእ ዘሎ? ነዚ እንድሕር መዚና ንሕና ሕጂ ብዛዕባ እዚ ዝዝረብ ዘሎ ኣይፋል ክንብል ንኽእል ኢና። ብሽም ሓደ ክርስትያን ኢሉ ንክርስትና ዘይፈልጣ እንታይ ኢልካ ክርስትና ሕግታት ከም ዘለዎ ዘይፈልጥ፣ ኣብ ቤተ ክርስቲያን ጥራሕ ከይድካ ኣብኡ በፂሕካ ዝፅደቕ ዝመስሎ ሰብ፣ ሕጊ ናይ ክርስትና ዘይፈልጥ፣ ሕጊ ክርስቶስ ዘይፈልጥ፣ ፍቕሪ ክርስቶስ ዘይፈልጥ፣ ኣኽብሮት ክርስቶስ ዘይፈልጥ፣ ብዛዕባ ክርስትና ተሓላቒ ኮይኑ ዝዛረብ ጓል ይኹን ወዲ ኣይፈልጥን እዩ። ከመይ ገይሩ ክርስትያን ይኸውን? እቶም ፎሎወርስ ናይ መሓመድ ዝበሃሉ፣ ሰዓብቲ ናይ መሓመድ፣ መሓመድ ዝበሃል ካ ኩሉ ግዜ ንሕና፣ ኩሉ ግዜ ምስልምና እንድሕር ኮይና ብዛዕባ ዓለም ምስልምና ኣይንኸይድና ኢና። ክርስትና ብዛዕባ ክርስትና ናይ ዓለም ኣይንኸይድን ኢና። ናይ ገዛ ርእስና ኣብ ዓድና ኣለና። ምስልምና ንኤርትራ፣ ምስልምና ምስ የመን፣ ምስ ሱና ሸዓ ዝመሳሰል ምስልምና ይብልና። ክርስትና እንድሕር ኮይና፣ ክርስትና ዘሎ ኣብ ኢትዮጵያ ኮይዱ ወይ ኣብ ግብፂ ዘሎ ወይ ከዓ ኣብ ካልኦት ሃገራት ኣብ ኤውሮጳ ዘሎ ክርስትና ዝመሳሰል ይብልና። ነብሲ ወከፍ ከስምረሉ ኣሎ። ሃይማኖት ኩሉ ግዜ ብላዕሊ ጥራሕ ኢኻ ሃይማኖት። ኣነ ክርስትያን እየ እንተልካ ኣብ መንጎ ክርስትና ካቶሊክ ኣሎ፣ ጴንጠቆስጠ ዝበሃል ኣሎ። እዞም ንብሎም ዘለና ሕጂ ጀሆቫ መፅኦም ዘለዉ ኣሎ። ኣብኡ ከዓ ኦርቶዶክስ ተባሂልካ ኣብቲ ሕጊ ኦርቶዶክስ ከዓ ክንደይ ኣለዋ በቲ ሕግታት ድኸዳን ደይከዳን ኣሎ። ሕጊ ኦርቶዶክስ ናይ ግብፅን ናይ ኢትዮጵያን ናይ ኤርትራን ሓደ እዩ ድብለኒ ሰብ ተሎ ተጋጊኻ። ኣብ ሕጊ ይፈላለ። ስለዚ ነናቱ ሕግታት ኣለዎ። ኣብ ምስልምና ናይ ኤርትራ ዘሎ ምስ ናይ የመን ምስ ናይ ስዑዲ ኣላሁ ኣክበር እንዳበሉ ደሓርዱ ርኢኹም እንዲኹም? እዚኦም ኣስላም ኢልኩም ትሓስብዎም ስኹም? ኣምላኽ ሰብ እናሓረድካ ከኽብረካ ኢሉ ድሓስብ ኤርትራዊ ኣሎ? እስላማይ ማለት እየ። ኤርትራዊት ኣደ ወሊዳ ኣይትፈልጥን እያ። ከምኡ ኣይትሓስብን እያ ከማን። ክትፈልጥዎ ዘለኩም እታ ኤርትራዊት ኣደ እታ እስላመይቲ ኣላሁ ኣክበር እንዳበለ ዝሓርድ ወዳ ኣይትወልድን እያ። ኣላህ መዓስ እዩ ዝኸብር? ምስ ተኽብሮ፣ ምስ ተፍቅሮ፣ ብሕጉ ምስ ትምእዘዝ እዩ ዝኸብር ኣምላኽ። ካብዚ ወፃኢ እናቐተልካ ነቶም ሰብ ዝፈጠሮም እናሓረድካ ይኸብር እያ ትብል ኤርትራዊት ኣደ ኣይትወልድን እያ፣ ኤርትራዊ ኣቦ ኣይወልድን እዩ። እዚ ሃይማኖት እዚ ካብ መሰረቱ ኣብ ኤርትራ ልዕሊ ቅድሜና ዝስራዕ ኣቦታትና ለባማት ኣቦና ትማሊ ዝተሰወ እንታይ ልዕሊኡ ሃይማኖት ፈልጥ እየ፣ ልዕሊኡ ፖለቲካ ፈልጥ እየ ድብል እንድሕር ኣሎ፣ ሕንቅል ሕንቅሊተይ ጥራይ ይዛረብ። ምስልምና ቅድሚ ስዑዲ ዓረብ እዚ ሰሓፋ ዝበሃል እዩ። ብ610 ክፍለ ዘመን ዝተመስረተ መስጊድ ኣለና። መን እዮም ቅድሚ ኤርትራ ሃይማኖት ትፈልጥ? እሞ እዚ ሃይማኖት እዚ ኸ ብፍቕሪ እዩ። ኣብ ታሪኽ መጽሓፍ ሪኢኹም ኣስላማይ ኤርትራ ተሓሪዱ ብክርስቲያን ሓሪድዎ ዝፈልጥ ኣብ ኤርትራ ሰሚዕኩም ትፈልጥ? ኣላህ ኣክበር እንዳበለ ወይ በስመ ኣብ ይኽበር ኢየሱስ እንዳበለ ዝሓረደ ሰብ ሰሚዕኩም ትፈልጡ ኣብ ኤርትራ? ወይ ተባኢሶም ተሓራሪዶም ደም ፈሲሱ ሪኢኹም ትፈልጡ? ተራእዩ ኣይፈልጥ፣ ተሰሚዑ ኣይፈልጥ። እዞም ከምዚ ኢሎም ኣብዚ ዝመፁና ዘለዉ ግን መጀመርያ እንታይ እዮም? ጥማዕ ኤርትራውያን እዮም። እቲ ኣስላማይ ነስላማይ ክመስል ኢሉ ኣይክእሎን እዩ ነስላማይ መሲሉ። እቲ ክርስትያን ነቲ ክርስትያን ክመስል ኣይክእሎን እዩ። ምኽንያቱ ኣብ ኤርትራ ዘሎ ምስልምናን ክርስትናን ዝኾነ ሰብ ድኽእሎ ኣይኮነን። እቶም ዕድለኛታት ኣቦታትና ነዚ ስለ ዝፈልጡ፣ ኣብዚ ሃገር እዚ ሰላም ክመጽእ፣ ኣብዚ ሃገር እዚ ፍቕሪ ክመጽእ፣ ቅድም ሃገር ናይ ሓባር ንግበር ንሃገር ኢሎም ከኣ መሓመድ፣ እድሪስ፣ የማነ፣ ሃይለ፣ ኢዮብ ኣብ ሓደ ጉድጓድ ተቐቢሮም። ንዛህራ ሃይለ ተመርዕዋ፣ ንሳባ ኸኣ መሓመድ ተመርዕዋ፣ ወሊዶም ተዘሚዶም ኣቦታትና ኩሎም እዞም ሕጂ ድሓልፉ ዘለዉ ኩሎም ኣንስቶም ገሊአን ኣስላም፣ ገሊአን ክርስትያን፣ ገሊኦም ክርስትያን፣ ገሊኦም ኣስላም እዮም። እዚ እቲ ፍቕሪ ሃገር ዘምጽእ። ኣነ እስላማይ እየ ክትብል እንድሕር ኮንካ፣ ንጽልኢ ትጉስጉስ እንድሕር ኮንካ፣ ኣበየናይ ቁርዓን ኢኻ ረኺብካዮ? ኣበየናይ ዓንቀጽ ረኺብካዮ? ኣነ ክርስትያን እየ ክትብል እንድሕር ኮንካ፣ ኣበየናይ ኢኻ ርኢኻዮ? ነስላማይ ደናሹ ገለመለ። ስለ ዘይፈልጥ ጥራሕ እዩ ንሃይማኖት ኤርትራ። ቀሺ ይኹን ዲያቆን ብዛዕባ ምስልምና ከቃልል እንድሕር ርእየ ኣነ ሓሳዊ እየ ድብሎ። እሱ ድገብሮ ቅድም ግበር እብል። ምስኦም ስለ ዝዓበኹ እየ ግን ኣነ ኣብ ኩሉ እየ ዓብየ ኣነ። ቀሺ ዘይገብሮ ሓደ ታራ ዓርከይ ይገብሮ። ጸይሙ ውዒሉ በይኑ ኣይበልዕን እዩ። ጸይማ ውዒላ ሓንቲ ብጸይተይ በይና ኣይትበልዕን እያ። በጊዕ ሓሪዳ በይና ኣይኮነትን ትበልዕ፣ ኣብ ጽርግያ ኣውጺኣ ትበልዖ። በይኑ ወዲ ሃብታም ኣይክደንን እዩ ኣብ ዓድና፣ ኣብ ምስልምና። ንኹሉ እቲ ከባቢ ድኻ እዩ ዝሸፍን። ከምኡ ድገብር ክርስትያን ከሎ ድዩ? ደዓኛ በጊዕ ሓሪድካ ኣብ ገዛኻ ሓቢእኻ ትበልዓ። ቋንጣ ጌርካ፣ ቋንጣ ኣይፍቅድን እዩ ኣብ ምስልምና። ከም ከብዲ ኢደይ ስለ ዝፈልጦ እየ እቲ ሃይማኖት ኣነ። እቲ ባህሊ ፈልጦ እየ። ነዚ ከቃልሎ ኢሉ እንድሕር መጺእኒ ሸሞንተ ቆቢዕ ዘለዎ ሓደ ካህን ኣይትጋገ ጥራሕ እየ ድብሎ። ስለዚ ንሕና ብመሰረቱ ኣቦታትና ካብ ስሩ ሓኺኾም ዝደርበይዎ ስነ ሓሳብ፣ ሕማቕ ስነ ሓሳብ፣ ሕጂ ማይ ኣስቲኻ ክጸድቕ ተደልዩ ዘሎ፣ እዚ ደይ መደይ ኢሉ ህዝቢ ኤርትራ ዓብዪ ይኹን ንእሽቶ ክፈልጦ ዘሎ ካብ ደገ ዝመጽእ እዩ። እዚ ኸ ምንታይ እዩ? ነዚ ሓድነት ናትና ድበታትን ከመይ ገይሮም ደኣ ከባእሱና? ሓንቲ ዓባይ ሰበይቲ ለባምሲ ንሓንቲ ጽብቕቲ ጓላ ጸሪፋታ። ብጣዕሚ ዘድንቓ ሓንቲ ዓባይና ኣደ እያ። ንዓይሲ ክፍእቲ ከምዚ ክትብለኒ ኢላ፣ እታ ጓላ ኸኣ ጽብቕቲ እያ። ውሃ ዓሻ፣ እንታይ ደኣ እቲ ጽብቕቲ ክስቶ ኢሎም ክጸርፉኺ ኢላታ። ወጸርፊ እኮ ኣበይ ኣሎ መሕረቒ ዘይብሉ ኢኻ ትሕርቓ ክትጸርፎ እምበር ኣብ ጸርፊ ናእዳ የለን ኢላታ። ምውድዳስ የለን። ስለዚ ሕጂ ክትፈልጥዎ ዘለኩም ንሕና ንዓና ሓድነትና ክበታትኑ እናተደልዮም በቲ ቀንዲ ንዓና ሕመረት ዝኾነ ብሓድነት ከንብረና ዝኽእል ፍቕሪ ሃገር ክብተን እንድሕር ኮይኑ ንዓይ ጸሊም፣ ነቲ ሓደ ሕማቕ፣ ነቲ ሓደ ሃይማኖታዊ፣ ነቲ ሓደ ኣውራጃዊ ጌርካ ምብትታን። እዚ ሕጂ ዝኾነ ኣብ 21 ክፍለ ዘመን እሞ ብፍላይ ኣብዞም ኤውሮጳ ዝኾነ ኣብዚ ምዕራብ ዘለና ከምዚ ዓይነት ሰብ ክዛረብ እንድሕር ኮይኑ እቲ ቀስ ኣቢሉ ዝቐትል መድሃኒት ጀሚርዎ ኣሎ እዩ ድብል ኣነ። ስደት ንዓቃል ሓራቕ ገብሮ፣ ንለባም ዓሻ ገብሮ፣ ንንፉዕ ሕማቕ ገብሮ፣ ንጅግና ኸኣ ወኻርያ እዩ ትገብሮ። ሓቀይ እዩ። ስደት ከምኡ እዩ ትገብር። ኣብ ስደት ኣብዚ መጺኻ ሓደ ኣሜሪካዊ ንኡጋንዳ ከይዱ ጨጉሪ ዘይብላ ከይዱ ተመርዒ የምጽእ። እቲ ኣሜሪካዊ ግን ኣብ ኡጋንዳ ከይዱ እንታይ ትገብር? ሓዊ ክርቢት ሸሪጡ መጽእ። ፈራዕ ክስቶ፣ ፈራዕ ክስቶ ስም ሃይማኖት ከምዚ ኢኹም፣ ከምዚ ኢኹም ትኣምኑ፣ ቆንጤ ጴስጣ ኢኹም ትኣምኑ፣ ንስኹም ከ ኦርቶዶክስ፣ ንስኹም ከ ንሻይ ድዩ? ሓዊ ወሊዕሎም መጽእ። በዓል ርእሲ እዩ። ጓሎም ግን ይወስድ ኣሎ። ስለዚ ኣብ 21 ክፍለ ዘመን ንዓይ ቆቋሕ ኮይኑ ከባእሰኒ ድፈትን ካብቲ ድብለኩም ዘለኹ ቀስ ኣቢሉ ዝቐትል መድሃኒት ተንኪፍኒ ኣሎ ማለት እዩ። ኩሉ ሰብ ብኣርኣያ ሰለስተ ስላሴ በዚ ንሕና ንፈልጦ ኣላህ ኣምላኽ ሓደ ዝተፈጥረ እዩ። ምሰል ንሓውኻ፣ ኩን ከም ሓውኻ፣ ከም ሓብትኻ እዩ ዝብል እቲ ሕጊ። ኣብዚ ዘሎ ሃይማኖት ይበዝሕ ካብ ዓድና ዘሎ ሃይማኖት። ዘየሎ ኣስማቱ ዶ ይንፈልጦ ኣሎ ብዛ ዓዲ? ብሃይማኖት ክበኣሱ ሪኢኹሞም ትፈልጡ? ብሃይማኖት ክጻረፉ ሰሚዕኹሞም ትፈልጡ? ኣብዚ ዘለናዮ ዓዲ እየ ዝብለኩም ዘለኹ። እስኪ ሕጂ ወጺስ ብዛዕባ ሃይማኖት ክዛረብ ዝሰማዕኹሞ ጻዕዳ እንተሎ እስኪ ንገሩኒ። እስኪ ውጽእ ኢልና ንኺድ ናብዚ ጎረቤትና፣ ዋላ እዞም ሕማቓት ንብሎም ጎረቤትና ብዛዕባ ሃይማኖት ክዛረቡ ሰሚዕኹሞም ትፈልጡ? እስኪ ሕስብ ኣብሎ ቅድም። ሕስብ መብሎ ኣጸቢቕኩም። ብዛዕባ ሃይማኖት ክዛረቡ ሰሚዕኹሞም ትፈልጡ? 110 ሚልዮን ከዮም። ገሊኦም ዕንጨት ኣምልኾም። ጎረቤትና ኢትዮጵያ። ገሊኦም ሩባ የምልኹ ስጋዕ ሕጂ። ዎ። ገሊኦም ከ እምነት ዝበሃል ዘይብሎም፣ ገሊኦም ከ ክዳን ዝበሃል ዘይብሎም። ኣብ ኢትዮጵያ እየ ዝብለኩም ዘለኹ፣ እዚ ጎረቤትና። ከምዚ ጥማዕ ናይ ክርስትና ከኣ መሊኡ ኣሎ። ቀሺ ተባሂሉ ብረት ዓጢቑ ጸንሓካ። ኣይትቕተል ኢሉ ከኣ ሰብኽ፣ ንርእሲኡ ብረት ዝቐትል ሒዙ ከሎ። ጥማዕ ክርስትና ይበሃል እዚ። ሕጂ ንሕና ክንፈልጦ ዘለና፣ እዚኦም እኳ ብኸምኡ ዘይተዛረቡስ፣ ንሕና መን እዩ? እንታይ እዩ ተደልዩ ዘሎ? ነቲ ዝነቐጸ ማይ ኣስቲኻ ክትተክል ዝተደልየ ሓደ መጀመርያ በዞም ጥማዕ ኤርትራውያን ንሕና ከምዚ ዓይነት ኣእምሮና ክንስሕት እንድሕር ኮይንና፣ ንሕና ኢና ሕማቓት፣ እሳቶም ኣይኮኑን። ንሕና ኢና ንጋገ ዘለና። ንሕና ብዛዕባ ሃገር ኢና ክንዛረብ ዘለና እምበር፣ ብዛዕባ ሃይማኖት ኣብ 21 ክፍለ ዘመን ክዛረብ ዝደሊ እስላማይ ይኹን ክርስትያን እንተሎ፣ ንስኻ ኣይጠዓኻን ኣለኻ፣ ሕክምና ኺድ ጥራሕ በሎ። ሕጂ ንስኻ ኣይኮንካን ንማማ ዛህራ፣ ሕጂ ካልእ ሰበይቲ ክትቅይራ። እወ። ንስኻ ኣይኮንካን ሕጂ ንራእሲ ወልደሚካኤል ወይ ከኣ ንሓደ ጅግና ናይ ኤርትራዊ ባህታ ሓጎስ ክትቅይሮ ንስኻ ኣይትኽእልን ኢኻ። እሶም ኣቦታትና ዝመስረትዎ ብሓድነቶም ብፍቕሮም ዝእመኑ ሰበርቲ ናኹራ ተባሂሎም ዝፍለጡ ኣቦታትና ትፈልጡ ዲኹም? ምስልምናን ክርስትናን እዮም። ነቲ ኣብኡ ዝነበረ ኣብ ኣንደር ንዕኡ ሰቢሮም ብረቶም ኣልዒሎም ንዝቕተል ቀቲሎም ከይዶም። መነ መን እዮም ሰበርቲ ናኹራ? ንዓኹም ታሪኽ ክነግረኩም ኣይደልን እየ። እሱ እዩ እቲ ሓድነት ናትና። ሕጂ ኣይኮነን ተመስሪቱ፣ ሕጂ ኣይኮነን እቲ እምነት መጺኡ፣ ሕጂ ኣይኮነን እቲ ጽንዓት መጺኡ። ሕላገትና ፍሉጥ እዩ፣ መልክዕና ከኣ ፍሉጥ እዩ። መልክዕና እንታይ ምዃኑ ነፍሲ ወከፍ ኤርትራዊ ይፈልጦ እዩ። ዘይፈልጦ እንተሎ ከኣ እንደግሞ። ንሕና እንታይ እዩ መልክዕና? ሓድነትናን ውህደትናን ጥራይ መልክዕ ዘለና። ብሓድነትን ውህደትን እምበር ካልእ መልክዕ የብልናን ንሕና ኤርትራውያን። ካልእ ንውንኖ መልክዕ ኣለኒ፣ ካልእ ኣምጽኤ ጸቢቐ ክትብል ከምዚ ሕጂ ዝገብሮ ክትለኽዮ ትኽእል ኢኻ ቆርበትካ ብላዕሊ። ኣብ ውሽጥኻ ግን ብዘይካ ሓድነትናን ውህደትናን ካልእ መልክዕ ዝኾነ የብልናን ንሕና። እሱ እዩ መልክዕና። ብኸምኡ ኸኣ ኢና ሓይልና። እሱ እዩ ሓይልና። እሱ እዩ ጽንዓትና ኸኣ። እሱ እዩ ደምና፣ ሩሕና፣ ህላዌና ንሱ እዩ። ካልእ መልክዕ ተምጽኣሉ ኣይትኽእልን ኢኻ ንኤርትራዊ። ሕጂ ብዛዕባ ሃይማኖት ኣምጺኻ፣ ብዛዕባ ዓሌት ኣምጺኻ፣ ብዛዕባ ኣውራጃ ኣምጺኻ ክተባእሶ መልክዕና ኣይኮነን፣ ዋላ ፎርማና እውን ኣይኮነን። ኣብ ደረጃ እዚ ክንወርድ ኣይግባኣናን እዩ። ስለዚ ነፍሲ ወከፍ ኤርትራዊ ኣብ ከምዚ ዓይነት ዝነቐጸ ማይ ከስቲ ዝደሊ ሱሳ ኣላታ ጥፋእ በሎ፣ ጥፋእ በልዮ፣ መልሲ እውን ኣይትሃብሎም። ካልእ ንረብሓ ዝተዋፈራን ዝተዋፈሩን ኣለዉ። ጎፋንድሚ ዶ፣ ንዓባ ሓግዘኒ፣ ንዓባ ሓግዝኒ፣ ንዓባ ከምዚ ግበረኒ፣ ኣነስ ከምዚ ኢለ እንተተዛሪበ ሓገዝ ክንገብረልኪ ንኽእል ኢና። ገሊአን ናይ ዕድመ ጸገም ዘለወን፣ ገሊአን ናይ ጥዕና ጸገም ዘለወን፣ ገሊአን ናይ ገንዘብ ጸገም ዘለወን፣ ምስ ከምዚኤን ኣብዚ ሶሻል ሜድያ ተዛሪቡ፣ ተዛሪበን ኢልኩምሲ፣ ኣነ ሕፍር ዘይትብሉ ሓደ ሓደስ ናባይ ከኣ ሸር ትብሉለይ። ንዕኦም ኣይኮንኩን ድጸልእ፣ ንዓኹም እየ ድጸልእ፣ እቶም ሸር ትብሉለይ፣ ናባይ ትሰዱለይ። ንስኹም ሞይትኩምሲ ናባይ ብጥዑየይ ከለኹም ክትሰዱለይ? ይሓዝን እየ ኣነ። ብሓቂ እየ ድሓዝን። ዝሓመመ ዝተጸለለ ሰብ ጠፊኡኩም ወይ ናይ ረብሓ ሰብ ጠፊኡኩምሲ ተጋዳዲምኩም ንዐ ሸር ትብልዎ? ሸር እንታይ ማለት እዩ? ምብዛሕ ንመን ኢኻ ተባዝሖ? ንዕብዳን፣ ንጽላለ፣ ንጸርፊ? እዚ እቲ ቀስ ኣቢሉ ዝቐትል መድሃኒት ዝብላ ኣነ። ስለዚ ኤርትራውያን ንሕና ቀስ ኣቢሉ ዝቐትል መድሃኒት ኣለዎ እኮ። ርግእ ኢልካ ምሕሳብ፣ ርግእ ኢልካ ምንባብ። እዚ እዝኒ ናትና ሕማቕ ነገር ኣይትስምዕሉ፣ ሓደራኹም። ካብ ሕማቕ ነገር ትሰምዕሉ ጡጥ ጌርኩም ወትፍዎ። ካብ ዘይከውን ንእዝንኹም ትሰምዕሉ ኣጥፍእዎ። ንዓኹም ዝጠቅም፣ ንሓንጎልካ ዝጠቅም፣ ንልብኻ ዘረስርስ ቃላት እንተሰማዕካ፣ ነቲ ሓንጎልኩም፣ ነቲ ጡጥ ኣውጽዎ። ስለዚ እልፊ ጽሉላትን ዕቡዳትን ኣብ ፌስቡክ ዘሎ ኢልካ ሸር እንድሕር ትገብር ኮንካ፣ ኣብ መን ኢኻ ደረጃ ወሪድካ? ከምዛ ወዲ ሓጂ ዝበላይ፣ ኣነ ኣይኮንኩን ጽሉል፣ ነቲ ናተይ ዘረባ ሰሚዕኹም ትደግሙ ኢኹም ጽሉላት። ሓቁ እዩ። ስለዚ ኩላህና የሕፊርና እዩ እምበር ጽሉላት ኢና እየ ድብለሉ ደረጃ በጺሐ ኣነ። ቅድሚ ሕጂ እውን ከምኡ እየ ድብለኩም። ደረጃ ጽላለና እዩ ድበዝሕ ድውሕድ፣ መዐቀኒ ደለዎ ድበዝሕን ድውሕድ እምበር ዳርጋ ኩላህና ጽሉላት። ንምንታይ? ናይ ጽሉል ሸር ድብል ጽሉል እዩ። ናይ ሓደ ዝዓበደ ሸር ድብል ዕቡድ እዩ። ስምዕዎ እሞ ስምዕዎ ኢሉ ቆራሪጹ ንዕኡ ሸር ዝገብር ሰብ ተኾይኑ፣ እሱ እውን ንገዛ ርእሱ ብዘይ ብኡ ክነብር ስለ ዘይክእል ጥራይ እዩ። ምኽንያቱ ጸርፊ ከይረኣየ እንድሕር ድሓድር ኮይኑ ሰብ ነቲ ጸርፊ እንድሕር ዘይረኣየ ይሓምም። ምኽንያቱ እሱ ኸኒና ናቱ እዩ። ሕሜት ከይረኣየ ድሓምም ሰብ ተሎ እሱ ኸኒና ናቱ እዩ። ወረ ንዑስ ስምዓዮ፣ ንምንታይ ከ ናብ ሰብ ድሰዶ? ሕጂ ኣነ እዚ ትሕፍረኒ። ድረብሕ እንተሰዲድካሉ ንሰብ ድረብሕ እዩ። ሓደ ሰብ ዜና ኒውስ እንድሕር ወፂኣላ፣ ትዕብዳን ክነግረኩም። ኒውስ እንድሕር ወፂኣ ኣላ፣ ነታ ኒውስ ካብ ኣምፃ ኣቢሉ ኒውስ ኢሉ የውፅኣ። ኒውስ እኮ ወፂኡ ኣሎ። ካብ ዝወፅእ ሰዓት 2 ሰዓት ገይሩ ኣሎ። ንዕኡ ሸር ክንዲ ዝብሎ ኣብ ናቱ ገብራ። እዚ ሕጂ እንታይ እዩ? ኣነ ክፍለጥ እየ፣ ኣነ ክዓቢ እየ፣ ብጀካ ከምዚ ካልእ ኣነ ጸሓፊ እየ፣ ኣነ እኮ ከምዚ ገይረ ኣብ ሶሻል ሜድያ ፖስት ገይረ ኣብ ናተይ ጽሒፈ። እዚ ሕጂ ምልክት እንታይ እዩ? ምልክት ሞት እየ ድብል ኣነ። ነቲ ዝተባህለ ሸር ክብሎ ዝጠቅም እንተኾይኑ፣ ነቲ ዝተባህለ ዝጠቅም እንተኾይኑ ሸር ምባል ናብ እዝኒ ሰማዒ ምብጻሕ ማለት እዩ። ካብ ናቱ ወሲድካ ብናትካ ጌርካ ምቕራብከ ኣነ ኣነ ምባል እዩ። እዚ እውን ሞት እዩ። ሕጂ ኣብዚ ሶሻል ሜድያ ማዕረ ክንደይ ህዝብና ከም ዝሞተ ክትርእዩ፣ ቅድሚ 2 ሰዓት 3 ሰዓት ዝረኣኽዎ ዜናስ ሕጂ ውፅእ ኣቢሉ ድሕሪ 1 ደቂቕ ሸር ብለልካ ካብቲ ናቱ ገይሩ። ምሕረት የውርደልኪ የውርደልካ ኢኻ ትብሎ ነቲ ሰብ። ኣነ ከምኡ እየ ድብል። ሕጂ ኣብ ከምዚ ንሕና ሕጂ ኩሉ ግዜ እቲ ናትና ኣተሓሳስባ ካብ መን እዩ ዝመጽእ ዘሎ፣ እንታይ ኢና ንገብር ዘለና እንትንፈልጥ ነርና፣ ኩሉ ኣብ ከምዚ ጌጋ ኣይምኣተናን። ስለዚ እቶም ብዛዕባ ምስልምና ዝዛረቡ ንምስልምና ኣይፈልጥዋ፣ ናይ ምስልምና ሕጊ ኣይፈልጡ፣ ኣብ ምስልምና ከይዶም ሰጊዶም ኣይፈልጡ፣ ስግዳን መዓስ ዝግበር ኣይፈልጡ። እቶም ክርስትያን ኢሎም ብዛዕባ ክርስትያን ዝዛረቡ ንክርስትና ኣይፈልጡ፣ ቤተ ክርስትያን ከይዶም ኣይፈልጡ፣ ኣይፈልጣ፣ ንሕጊ ቤተ ክርስትያን ከ ኣይፈልጥዎን እዩ። ጥማዕ ምስልምና፣ ጥማዕ ክርስትና ተባሂሎም ከኣ ኣብ ክልተ ምቀሉ። ኦሪጂን ክርስትያን ኣይኮኑን፣ ኦሪጂን ከኣ ሃይማኖት ምስልምና ኣይኮኑን። ነዚኦም ሰሚዕኻ ህዝብና ከኣ ኣብ ከምዛ ዓለም ዝሞተ፣ ሕጂ ማይ ክዒኻ ከተጠልቅዮ ወይ ከኣ ጠልቂኻ ከተርሕሶ፣ ኣርሒስካ ከኣ ክተጥልሎ ኢልካ ምሕሳብ፣ እዚ ናይ ምልክት ናይቶም ንዓና ክፈላልዩና ዝደልዩ፣ ሓድነትና ክበናትቱና ደልዩ እሞ፣ ሓደራኹም ነዚ ብኣግኡ ቆብ ምባልሲ ኣዝዩ ኣገዳሲ እዩ እሞ፣ ኣብዚ ዘመን እዚ ብዛዕባ ሃይማኖት ምዝራብ ንሳቶም ደይኮኑስ ንሕና ኢና ጽሉላት እሞ፣ ነቲ ከምኡ ዓይነት ከኣ ሸር ኣይንበሎም፣ ሸለል ንበሎ ማለት እዩ። መልሲ ከኣ ኣይትሃብዎም። ካልእ ንሕና ዘዛርበና ዘሎ ብዛዕባ ሃገር እዩ። ኣቱም ሰብ፣ ኣነ ንስኹም ኣብዚ ኣለና ኮፍ ኢልና፣ ኣነ ንስኹም እናተዛረብና ነዛ ሃገር እዚኣ ሞባእ ክፈል ኣሎ። ብሉጻን ሕሩያን ንኸፍለላ ኣለና። ክንዲ እምባ ዝኸውን ዕዮን ስራሕን ገዲፍካ፣ ክንዲ እምባ ዝኸውን ኣበርክቶ ገዲፍካ፣ ኣብዚ ዘለናዮ ዕድመ ኣቦታትና ዘይኮነ ምንኣስ ምንኣስና ከሎ እዮም ሃገር መሪሖም ኣትዮም። ኣቱም ሰባት፣ ንሕሰብ፣ ንመራመር፣ ዓቕምና ኸኣ እጃምና ኣብዛ ምድሪ ንግበር። ልዕሊ ዓቕምና ደይኮናስ ዓቕምና እስኪ ንግበር። ጸዓዱ ይድብሉ ኣለዉ ንጠፈር፣ ንሕና ግን ኣብዛ ምድሪ እስኪ እጃምና ንግበር። ከም ኤሪትራውያን ነዛ ሃገር እዚኣ እስኪ ነፍቅራ፣ ነዛ ሃገር እዚኣ እስኪ ንሓብሕባ፣ እጃምና እስኪ ነበርክተላ። ኣብዚ ግዜ መኸተ ኢና ዘለና፣ እስኪ መኸተ ንመክት። መኸተ እንታይ እዩ? ኣብ ግዜ ወፈየና እስኪ ነወፊ፣ እንታይ ኢና ነወፊ? እስኪ ነዚ ተፈጢሩ ዘሎ ንሕና ኣብ መዓልኡ ነብጽሓዮ። ነዚ ክንዲ እምባ ድኸውን ገዲፍካ ዘይከውን ነገር ሓሳብካ ተምጽእ። ማሽን ንግዛእ ድብል ሓሳብ መጺኡ ብኣሞይ። እስኪ ነዛ ሃገር ደገፍ እንዲኻ ደሊኻ፣ እዚ መኸተ ድበሃል እስከ ኣዋጽእ። ሓደ 7 8 ሚልዮን ዶላር እስከ ኣዋጽኣላ ነዛ ሃገር እዚኣ። ኣብ ልዕሊ ዶክተር ዶክተር ምዃን እስኪ ትሕሰቡ። ኣብ ልዕሊ ጳጳስ ጳጳስ ምዃን ካቶሊክ ይብሉ ምስል ኣሎ። ክንዲ እምባ ዝኾን ስራሕ ገዲፍካ ካልእ ምምስራት ኣሎ። ካንሰር ኣብ ኤሪትራ ጥርሻ ተሓኺኻ ክትጠፈስ ሓንቲ ማሽን ክትስደድ ኣለዋ ዝብል ሓሳብ መጺኡ እዚ። እዚ እውን ህውተታ እየ ድብል ኣነ። ልዕሊ ጳጳስ ካቶሊክ እየ ድብሎ። ልዕሊ መንግስቲ ኤርትራስ መንግስቲ ክትከውን ትደሊ? ልዕሊ ደጓትር ኤርትራስ ዶክተር ክትከውን ትደሊ? ዝተሓተትካዮ ገዲፍካ ዘይተሓተትካዮ ምምላስ እዚ። ዝተሓተትካዮ ኣበርክት። ኣብዛ ሃገር ዝመኸተ እዩ ደሎ፣ እስኪ መክት። ዓለም ሃብታማት እዮም። ስጋዕ ኣፍንጮም ዝዓጠቑ እዮም። እስኪ ስጋዕ ኣፍንጫ ዘይዓጠቐ ነዚ ሰራዊትካ እስኪ ምሳሕ ድራር እስኪ ኩኖ። ኣብ ጎንኻ ኣለኹ እስኪ በሎ። እስኪ ኣወፊ። እስኪ ነዛ ሃገር ተኸፊቱ ዘሎ ካዝና ምልኣዮ እታ ቅድም። እስኪ ንምልኣዮ ቅድም ኣቱም ኣሕዋት፣ ኣቱም ብጾት። ዘየለ ጫሌዳ ኣምጺኻ ንዓ ከምዚ ንግበር፣ ከምዚ ንግበር። ገለ እንተተዛረበት ድፈኹሳ ድመስላ ኣሎ። ገለ ኸኣ የዋህ ኣሎ። ገለ ኸኣ ብዕላምኦም ከኣ ኣብቲ ናቶም መዛረቢ፣ ነቲ ሶሻል ሜድያ፣ ነቲ ሰብ መእከቢ፣ ነቲ መሸቀጢ ናይቲ ዩቱብ ከኣ ድደልይዎ ሰባት ኣለዉ። በዚ ተኸፊቶ ከሎ ካልእ ኣካውንት ንዕኡ ደይመልኣኻ ካልእ ኣካውንት ክትከፍት እንድሕር ትሓስብ ኮንካ፣ እዚ እውን ምምዕዛብን ምስትብሃልን ዘድልዮ እዩ። ብጾት ንለብም። ሓደ ቅድም ነጽፍፍ። ዝተዋህበና ዕዮ ንዛዝም። ዝተዋህበና ዕዮ ምስ ዛዘምና ካልእ ከኣ ንዘራረብ ምስ ድምልከቶ ኣካል። ነዚ ገዲፍና ኣብ ካልእ ደየለ ንዛረብ። ነዚ ገዲፍና ኣብ ካልእ ሓሸውየ ድበሃል። ማሽን ስለ ዘላስ ኩሉ ሰብ ክሓዊ ኣብ ኤሪትራ ጸገም የለን ማለት። ማሽን 1100 ኣብ ሱዳን ኣሎ። ኣብ ሱዳን ከይዱ ዝሓወየ ሰብ ሪኢኹም ትፈልጡ? እንታይ የድልዮ ንሕሙም? ቅድም መጀመርያ ምስ ዝምልከቶም ኣካላት ንዛረብ። ማሽን ኣይኮነን ዘድሊ ኣብ ኤርትራ። ሕጂ ከምዚ ዓይነት ኢልካ ምዝራብ፣ ከምዚ ዓይነት ኢልካ ምህውታት እንታይ እዩ? ነቲ ተፈጢሩ ዘሎ ናይ ክተት ንዕኡ ኣንፈቱ ምስሓት እየ ድብል ኣነ። ገለ የዋሃት ክትኮኑ ትኽእሉ፣ ገሊኹም ሰብ ዕላማ ኢኹም። ስለዚ ሓንቲ ማሽን እንድሕር ሰዲድካ፣ እታ ማሽን እንታይ እያ? መድሃኒት እኮ ኣይኮነትን። መድሃኒት እኮ እዩ ትሰኣን ዘሎ እምበር፣ ሕማም ዶ ተፈሊጡ እዩ? ናይ ደም ካንሰር ኣለካ እንተ ኢሎም ንዓይሲ፣ መድሃኒት እዩ ተሳኢኑ ዘሎ እምበር፣ መፍለጢ ተሳእነን ኣብ ኤሪትራ። ሰዓል ዓባይ እያ ዘላትካ እንድሕር ተባሂሉ፣ ሰዓል ዓባይ መፍለጢ ተሳእነን። እንታይ ኢላ? መድሃኒት እዩ ተሳኢኑ ዘሎ። ዓቕምታትካ ይሓትት እዩ። ኣብዚ ንገዛእ ርእስኻ ንዓኻ ዝምውለካ መንግስቲ እኮ የለን። ኣብ ነፍሲ ወከፍ ንነብረሉ ዘለና ዓዲ ሓሚምካ ፋርማሲ እኮ እዩ ትግዛእ። ፋርማሲ ክትገዝእ ዓቕሚ ኣለካ ድዩ? እስከ ንሕሰቦ። ቅድም ንሕና ኣብታ ሃገር ዘድሊ ንግበር። ዘይተሓተትካዮ ምምላስ ግዜኻ ምብኻን ጥራይ። ወይ ከኣ ኣንፈት ነዚ ናይ መኸተ ተመስሪቱ ዘሎ ኣንፈቱ ንምስሓት። ነዚ ናይ መኸተ እሞ ንዕጸዎ፣ ብ7 8 ሚልዮን ዶላር እስኪ ንዕጸዎ። ወይ ብ8 6 እስኪ ንዕጸዎ ቅድም፣ ድሕሪኡ ካልእ ነምጽእ። ኣብ መንጎ ሓሳብ ካልእ ሓሳብ ምምጻእ፣ ነዚ ናቶም መሸቀጢ ናይ ዩቱብ፣ ገሌኻ ኣንፈት ምስሓት፣ ገለኻ ፈተውቲ ተመሲሎም ኣንጻር ናይዚ መንግስቲ ድኸዱ ኣለዉ። ገለኻ የዋሃት ከኣ ደይፈለጥዋ፣ ሓቁ ንግዛእያ፣ ሓቁ ንግዛእያ። እወ ኖ፣ ከምኡ ኣይኮነን። እዚ እውን ሓደ ምስትውዓል ዘድልዮ እዩ። ስለዚ ኣብዚ መኸተ ኢና ዘለና፣ ንመኸተ ከኣ እጃምና ክነበርክት ይግባእ። እዚ ናይ መኸተ እናማህመነ እዩ ዝኸይድ ዘሎ። እንታይ ስለ ዝኾነ እዩ? ካልእ ጨለድያ እዩ ዝመጽእ ዘሎ። ምሕጋዝ እውን ጽቡቕ እዩ። ኩሉ ሰብ ክሕገዝ ግን ኣለዎ። ሌላን ጉሌላን ክበሃል የብሉን። ንኹሉ ሰብ ዝግበረሉ ክግበረሉ ኣለዎ። ኣብ ኤሪትራ ሓደ ክልተ ኣይኮንካን ክትቆጽሮ፣ መዓት ኣሎ ጸገም። ገለ መድሃኒት ዘይብሉ ሕማም ከም ዘሎ ኩላህና ንፈልጥ ኢና። ኪምያ ትራፒ ዶ፣ ኪምያ ትራፒ ዝግበረሉ፣ ኪምያ ትራፒ ማሽን ኣይኮነን ዝገብር፣ ደጓትር እዮም ዝገብሩ። መድሃኒት እዩ። እቲ መድሃኒት ክርከብ ኣለዎ። እቲ መድሃኒት ክህሉ ኣለዎ። ስለዚ ንሕና ኩሉ ግዜ፣ እስኻ ሓደ ሪፈር እንተሒዝካ፣ ካብ ዓቕመይ ንላዕሊ ከምዝን ከምዝን ግን ኣለካ እንተ ኢልካ ዶክተር፣ ጽቡቕ እዩ። ኣብዚ ዓዲ ግን እንታይ ምዃኑ ትፈልጡ ኢኹም። ግን ብዝያዳ ግን ኩሉ ግዜ ነቲ ኣበርክቶ ንገብሮ ኸኣ ክንጀሃረሉ ክንምክሓሉ ኣይግባእን እዩ። ነዚ ሓውና ዮናስ ዝገብርዎ ዘለዉሲ ካብ ሕማሙ ቃንዛ ከፊኦሞ ኣለዉ። ኣነ ብትዕዝብቲ ናተይ እየ ድብለኩም። ኣብ ምንታይ በጺሕኻ? እንታይ ትገብር ኣለኻ? ሕሽካ ዶ ገና ሕክምና ከይኣተወ? እንታይ ተመሓላልፎ ኣለካ ነዚ ህዝቢ? እንታይ ኢኹም ጌርኩምሉ? 10 ቅርሺ ዋጺእናሉ እስክንድዚ ላዕልን ታሕትን ፕሮፓጋንዳ። ሕጂ መጀመርያ እቲ ነበርኩቶ ንገዛ ርእሱ እቲ ብሕቡእ ዝሃበ እሱ እዩ ድሕሰበልካ። ስለዚ ዋላ ነቲ ንገብሮ ሓደ ሓደ ግዜ ኦቨር ኣክት ኣይንጠቐመሉ። ሓግዞም ኩሎም ኣሕዋትና፣ ጽቡቕ እዩ። እቲ ዝሕግዝ እግዚኣብሔር ኣምላኽ ኣብዚሑ ይሃቦ። እቲ ዝህብ ኣጸቢቑ እግዚኣብሔር ኣምላኽ ይሃቦ ወይ ረቢ ይሃቦ። ግን እቲ ንገብሮ ትረቦ ኣብ ጃህራ ገጹ ግን ክኸይድ የብሉን። ሓደራኹም ኩሉ ግዜ ካብቲ ባህልናን ካብቲ ሃይማኖትናን ኣይንውጻእ እሞ፣ እዚ እውን ምስትውዓል ዘድልዮ እዩ፣ ካብ ትዕዝብተይ ዝረኣኽዎ ማለት እዩ። ካልእ ሃይማኖትን ሃገርን ክልተ ዘይራኸብ ጫፋት እዩ። ሃገር ካልእ እዩ፣ ሃይማኖት ካልእ እዩ። ሃይማኖት ናይ ግሊ፣ ተደሊኻ ዕንጨይቲ ኣምልኽ፣ ተደሊኻ ሩባ ኣምልኽ፣ ተደሊኻ ወርሒ ኣምልኽ፣ ተደሊኻ ኣብዚ ሃይማኖት ንበር፣ ኣብዚ ዘለናዮ ንነብረሉ ዘለና ዓለም። ንዓኻ መጺኻ እዚ ምልኽ ድብለካ ወይ እቲ ፈጣሪ ምኻ እስኻ ንዓይ ደይምለካኒ ኢሉ ግን ሴፍ ሒዙ ድጎየካ የለን። በምንም ተኣምር። ዋላ እቲ ፈጣሪ ድለዩኒ ክትረኽቡኒ ኢኹም ኢሉ። ድለዮ ኣይደለኻዮን ኣይግድሶን እዩ። ኳሕኳሓዮ ክኸፍተካ እዩ። ኣይኳሕኳሕካዮን ኣይግድሰካን። ኪዶ። እንተ ኸድካ ለምኖ፣ እንተ ለሚንካ ይድብካ። ከምኡ እዩ ድብል እቲ ሃይማኖት። ስለዚ ሃይማኖት ናይ ግሊ ምዃኑ በዚ ፍለጡ ቅድም። ብዛዕባ ሃይማኖት ኣብ ሶሻል ሜድያ መጺኡ ዝዛረብ ሓደ ዕቡድ እዩ። ሃይማኖት ኣብዚ መጺኻ ኣይስበኽን እዩ። ብሃይማኖት ዝጻረፍ ሰብ ከኣ ንሃይማኖት ዘይፈልጥ እዩ። ብሃይማኖት ዝነዓቕ ንሃይማኖት ዘይፈልጥ እዩ እሞ፣ ሃገር ካልእ እዩ። ብዛዕባ ሃገር ነፍቅር። ሃገር ናይ ሓባር እዩ እሞ፣ ኣብ ሃገር ምፍቃር ጥራሕ ንጉየ። ኣብ ሃገር ምኽባር ጥራሕ ንጉየ። ኣብ ሃገር ምሕብሓብን ምሕጋዝን ጥራሕ ንጉየ። ካልእ ኩሉ ንጸጋም ገዲፍናዮ ንኺድ። እዞም ብዛዕባ ሃይማኖት ዝዛረቡ ከምዚ ዓንተወይ ዝበልኩኹም ንሃይማኖት ኣይፈልጥዎ፣ ሰጊዶም ኣይፈልጡ፣ ጸልዮም ኣይፈልጡ፣ ኣይፈልጥዎን እዮም የለውን ኣብኡ ጓሎም ወዶም። እንተተሓቶም ወላ ሓደ ነገር ዝፈልጥ የለን ኣብኡ። ንረብሓ ዝተዋፈራ ወይ ዝተዋፈሩ ሰባት እውን ኣለዉ። ነዚኦም እውን ከስምረሉ፣ እዞም ንረብሓ ዝተዋፈሩ፣ "ነሂባ ሓግዘኒ፣ ሂባ ሓግዘኒ፣ ከምዚ ኢልኪ ተዛረቡ እሞ ከምዚ ግበርለይ", እቲ ዝዛረብዎ ቆሎ ጥጥቆ ንዕኡ ከማን ሸለል ይብሉ። ሸር ኣይትግበርዎ። ወላ ክትሰምዕዎ ግዜ እንተለኩም ሰሚዕኹም ግን ንዓኹም ጥራይ እዩ። እቲ እዝንኹም ጥዑይ ስለ ዝኾነ ስምዕዎ። ነቶም ጥዑያት ዘይኮነ እዛና ግን ሸር ኣይትበሉልና። ብሓቂ ሸር ምብዛሐይ ገንዘብ ይኽፈሎ እዩ ኣብዘን ምዕቡላት ትካላት። እቲ ሸር ዝበሃል ግን ነቲ ሓደ ቆይቁ፣ ጸርፊ፣ ሕሜት፣ ወረ ሸር ኣይበሃል። ነውሪ እዩ፣ ብዕልግና እዩ ከማን። ንሕማቕ ነገር ንእዝነይ ኣነ ከስምዖ ኣይደልን እየ። ነቲ ክሰምዕ ዘይደልየ ሰብ ንምንታይ ኣብ ሸር ትብልሉ? ስለዚ ሓደራኹም ኣብዚ ከማን ጥንቅቕ ንበል፣ ለባማት ንኹን፣ ኣጠቓቕማ ነቲ ሜድያ እውን ንኽኣሎ። ካልእ ኣብ ሶሻል ሜድያ መጺኻሲ ዝረብሕን ዘይረብሕን ምውራይን ምዝራብንሲ እንታይ ይጠቕም ደሎ እስኪ ንገሩኒ። መዓልታዊ እንድሕር ኣትየ ድኸውን ደይከውን እንተተዛሪበ ድዩ ድሓይሺ? ዋላ ወርሒ ክልተ ወርሒ ጸኒሐ ሓንቲ ዝጠቅም ሒዝና እንተመጻና፣ ኢሂን ምሂን ተባሂልና ንሽግርና ንፈትሓሉ፣ ንጸገምና ንፈትሓሉ፣ እሱ ደይኮነን እዩ። መጀመርያ ኩሉ ኣብ ሶሻል ሜድያ ዝተዛረበ ኩሉ ኣክቲቪስት ዝመስሎ ሰብ ኣሎ። ኣክቲቪስት እንታይ ማለት እዩ? ክራይቴርያ ናቱ ኣለዎ፣ ሕግታት ኣለዎ። እመኑኒ እየ ዝብለኩም፣ ኣብዚ ሶሻል ሜድያ ናትና ኣክቲቪስት ኣሎ ኢልኩም እንድሕር ትዛረቡ፣ ካባይ ጀሚርኩም ኣክቲቪስት ዝበሃል የብልና። ኣክቲቪስት ዝበሃል ለባም መስተውዓሊ እዩ። ንዝጠፍአ ሓዉ ዝመልስ፣ ንዝደኸመ ብሃገራዊ ንቕሓት ዝዕጥቕ፣ ንዝተጋገየ ዝእርም፣ ንዝደኸመ ዝሕግዝ፣ ኣሕዋቱን ኣሓቱን ብጾቱን ዝእክብ እዩ ኣክቲቪስት ዝበሃል። ሎሚ እኳ ኣነ ተጋግየ፣ ጽባሕ ንግሆ ክምለስ እየ እንተደልየ፣ እቲ ሃገራዊ እንታይ ይብለኒ? ትማሊ ከምዚ ኢልካ ትጸርፍ ኔርካስ፣ ሕጂ ሃገራዊ ክትከውን ደሊኻ ይብለኒ። እዚ ኣክቲቪስት ኢልኩም ትሓስብዎ? ወይ እዚ ኣክቲቪስት ኢልኩም ትሓስብዎ ኢልኩም ትሓስቡ፣ ከምኡ ኢልኩም ትሓስቡ? ኣክቲቪስት ማለት እንታይ ማለት እዩ? ቅድም ንዝጠፍአ ሕብረተሰብካ ቅድም ክትእክብ ኣለካ። ንስኻ በሊሕ ኩን። እንታይ እሞ ትማሊ ተጋጊኻስ ብኡ ጌርካ ጥፋእ ትብሎ? ኣፍልጦ ስለ ዘይብልካ ጥራይ ሓውኻ ኣይጠፍእን እዩ። ተጋጊዎ ሰብ እንድዩ። ንስኻ ተጋጊኻ እንዲኻ መጺኻ ካብ ሃገር። ኣነ ገለገሌና ብፍላይ ንሃገር በዲልና መጺና፣ ንመንግስቲ በዲልና፣ ሳብዚ ጲላጦስ ክንሓስብ ንኸውን ኣለና። ኣይኮነን። ገበን እኮ ኣለና ይኩላና። ብዘይ ሕጋዊ ምውጻእ ካብታ ሃገር ብኩላና ብቀይሕ መስመር ተጻሒፉ። ገበን እኮ እዩ። ዝኾነት ሃገር ብዘይ ሕጋዊ ትወጽእ ዲኻ? ብዘይ ሕጋዊ ምውጻእና ጥራይ ከማን። ኩላና ወታደር ኢና፣ ብረት ደርቢና መጺና። እዚ ኸ ገበን ኣይኮነን? መን ኢኻ ጻድቕ ክትኮነሉ ትፍትን? ገሌኹም ንትምህርቲ መጺኹም ኣብዛ ኣሽሓት ገንዘብ ናይ መንግስቲ በሊዕኩም ተረፍኩም ኣለኹም። ሕጂ ሕሉፋት ሃገራውያን ክትኮኑ። ገንዘብ ሰማእታት በሊዕኻስ ሕሉፍ ሃገራዊ ትኸውን ኣብዚ? ኖ፣ ሃገራዊ ኹን፣ ግን ሕሉፍ ኣይትኹን። ንዝተጋገየ ሓውኻ ምለሶ። ሓደ ሓደ ግዜ ዲቕ ዝበለ ተቃዋማይ ኣሎ፣ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ፣ ነናትና ኣስማት ነጠምቕ ኢና። እቲ ተቃዋሚ መሰሉ እዩ፣ እቲ ደጋፊ መሰሉ እዩ። ዘጉደሎ ንሃገር እንተሎኻ ሃገር እያ ትሓቶ። ኣነ መሰል የብለይን፣ ኣይትእቶ ኣይትውፃእ፣ ሓንቲ ዓቕሚ ተላትኒ ንዝጠፍአ ሕብረተሰበይ ክመልስ ጥራሕ ይደልን። ካብ ቀደም ጭርሖይ ከዓ ከምኡ እዩ። ተቃዋሚ ዝበሃል ጸላኢ የብለይን ኣነ። ደጋፊ ዝበሃል ሕሉፍ ፈታዊ እውን የብለይን። ከም ሰብ ጥራሕ ድፈትዎ እዩ ንኹሉ ሰብ። ኣነ ከም ኤርትራዊ ንኤርትራዊ እየ ደፍቅር። እዚ ተቃዋሚ እንታይ እዩ ድቃወሞ ደሎ? ጥራሕ እዩ ከኣ ኣሎ ተቃዊሙ። ጥራሕ እዩ ከኣ ኣሎ ወይ ትኸኣ ኣሎ። እቲ ዝቃወሞ ዝነበረ ገዲፍዎ ይግደፎ፣ ጽቡቕ። ክገድፎ ኸ እቲ ስኻ ዘለካ ፍልጠት ሃቦ። እቲ ስኻ ትገብሮ ዘለኻ ጉድኣት እዩ፣ ሞስ ከምዚ እንተገበርካ ሓይሽ በሎ። ዝሓይሽ እንተኾይኑ ናባኻ ተመጺኻ ሕቆፎ። እዚ ኣክቲቪስት ዝበሃል። ኣነ 10 ዓመት ተጋግየ ክምለስ እየ እንተልኩም ኣብ ዘለኹም ገለኹም ንኤርትራ ብምልእታ ሕኸኽ ኣቢልኩም ትሕድግዎ ንሓደ ሰብ። እዚኦም ኣክቲቪስት ተባሂሎም ሃገራውያን ሜድያ ተባሂሎም ነናቶም ኣስማት ከክንዲ እምባድኾም ተጠመቐሉ። እዚ ኮምፕሊትሊ ኣክቲቪስት ደይኮነ፣ ንኣክቲቪስትስ ብቕዓት ዝበሉስ ኣብ ጥቕኡ እውን የለን። እዚ እንታይ እዩ? ውልቃዊ ናቱ ስምዒት ከውርው ድመፀ ኤርትራዊ እየ ድብላኒ። ወይ ተፈላጥነት ከስፍሕ ናቱ ክፍለጥ እየ ኢሉ ድመፀ ሰብ ተዘይኮይኑ ኣክቲቪስት ይኮነ። ኣክቲቪስት ንዝተጋገየ ዝእርም፣ ንዝደኸመ ብስነ ሓሳብ ዝድግፍ፣ ካብቲ ጠፊእዎ ዝነበረ ዝመልስ እዩ። ድኽም ዝበለ ተሎ ከዓ ይዕጥቕ ዘብል እዩ። እዚ እዩ ኣክቲቪስት ዝበሃል። ኩሉ ኤርትራዊ ከዓ ንኤርትራ ዋጋ ከፊሉላ እዩ። ዝሓትት እንተኾይኑ ከዓ መንግስቲ እምበር ኣነ ንስኹምን ኣይንሓትትን ኢና። ዕላምኡ እንታይ ምዃኑ ነዚ ሶሻል ሜድያ መጀመርያ ክንከፍቶ ከለና ትፈልጡ ነይርኩም እንተትኾኑ፣ ሽዕኡ ኣብ ኮቦርታ ተሓቢእኹም ዝነበርኩም ተሓቢእኽን ሕጂ መቕለው ቡን ትጥቀምሉ ዘለኹም ክምካሕ ኢለ ኣይኮንኩን። ኩሉ ብስሪኡ ድሸነሉ ሰዓት ነበረ። ንጅግና ስሪኡ ደፍትሕ ስደት ድበልኩኹም ሽዑ እዩ። ክሰጉና እዮም፣ ወረቐት ክሕድጉና እዮም፣ ክምንጥሉና እዮም። እዛ ኩላ ሕጂ ትልፍልፍ ደላ ኣብ ቁምሽጢ ናይ ሰበይታ ኮይና ትሓድር ዝነበረት እያ። ዎ፣ ሓቂ ዶ ኣይኮነን? ሕጂ ፀሓይ ምስ ወረቐ ኤርትራዊ ኮንካ ክትመፅእ፣ ሕጂ ነቲ ሃገራዊ፣ ደይ ሃገራዊ ትብሎ ነቲ ተቃዋሚ፣ ሃገራዊ እኮ እዩ ዋላ እሱ። ኣቦን ኣዶን እኮ ከፊሉላ እዩ። ንስኻ ኣብ ኤርትራ ምእታው ኣይትኽእሎን ኢኻ። ገበን እንተለዎ ሕጊ ኣሎ ናይቲ ሃገር። ስለዚ ኩላና ከም ኣክቲቪስት ኣሚንና፣ እዞም ኣብ ሜድያ ትዛረቡ ደቅና፣ ኣሕዋትና ትብላ ኣዴታት ኣቦታት ኣለኹም። ኣየኖ እዞም ኣክቲቪስት? ኣክቲቪስት የለናን። ሕጂ እውን ክርዳእኩም ዘሎ። ካባይ ጀሚርኩም ብቑዕ ኣይኮንኩን ኣነ ንኣክቲቪስት። ቁሩብ ሕራይ ኣፍልጦ ኣለኒ፣ ቁሩብ እዩ፣ ግን ብቑዕ ኣይኮንኩን። ምኽንያቱ ኣክቲቪስት ክራይተርያ ናቱ ዘማልእ ነይረ እንተዝኸውን ጽቡቕ ምኾነ። የለን ግን ዘማልእ ነገር ኣሎ እንተኾይኑ፣ ካብቲ ናትና ክነማልኦ ዝግባእና መጀመርያ ክንከፍቶ ከለና ዝጠፍአ ሕብረተሰብና ክንምልስ ኢና ከፊትናዮ። ካብቲ መጀመርያ ምሳና ዝነበርኩም ሰባት ትፈልጡ ኢኹም፣ ትፈልጣ ኢኽን። መጀመርያ ንዝተጋገዩ ኣሕዋትና ክንመልስ፣ ነቶም ዘይተጋገዩ ከይጋገዩ ኢልና ኸዓ ናብ ልቦም ክንመልስ፣ ሓሪቖም ብባሕሪ ምስ መፁ፣ ተቖጢዖም ካብ ሰሃራ ምስ መፁ፣ ኣብ ካምፕ መፂኦም ዘጋግይዎም፣ ከምኡ ይኮነን፣ ከምዚ ደኣ ግበሩ፣ ሕጂ ከምዚ እዩ ዘሎ፣ ንኸምኡ ክንብል ኢና ነዚ ሶሻል ሜድያ ከፊትናዮ። እቲ ስራሕ ኣክቲቪስት ዝበሃል ከኣ እዚ እዩ። ከምዚ ሕጂ ንዩቱብ ክሽቀጥ ሕማም ጎረቤት ደግሲ ኮይኑ ደሎ፣ ሳብስክራይብ ግበሩለይ ድብል ሕማም ኣሎ፣ ሸር ግበሩለይ ድብል ሕማም ኣሎ። ንምንታይ ገንዘብ ክትኣሪ? ሕማም ጎረቤት እዚ። ብክልተ ረብሓ ዝምራሕ የለን። ወይ ሃገር ኣፍቅር፣ ወይ ዩቱብካ ሸቅጥ። ብህዝቢ ኣይትሸቅጥ፣ ናተይ ጭርሖ እዩ። ስለዚ ንሕና ኩሉ ግዜ እቶም ኣክቲቪስት ዝበሃል መጀመርያ ካብ መዓልቲ ናብ መዓልቲ እናተምሃርና እንተኸድና ተመራጺ ድኸውን። ከምዚ ሕጂ ንኸዶ ዘለና ኣክቲቪስት ኢልኩም ክትጽውዑና ግን ኣክቲቪስት ኣይኮንናን። ስዋ ሓደ ሓደ ግዜ ሶሻል ሜድያ ደጽላእካ ንምንታይ እዩ? ብዘይካ ኣነ፣ ኣነ፣ ኣነ እሞ ባዶኻ፣ ስነ ሓሳብ ባዶ። ንሓዉ ድሰጉግ፣ ንሓዉ ዝድርቢ፣ ንሓብቱ ዝድርቢ፣ ንሓብቱ ዝጸርፍ ኣይትኣቱን ኢኻ ኣብ ገዛ። ንስኻ ከምዚ ኢልካ ትቋወም ኔርካ፣ ትድግፍ ኔርካ፣ ከምኡ ይኮነን ትሕቶ። ኩላህና ነናትና ጉድለት ኣለና። ጉድለትና ኣሪምና ኣብ ሓደ መገዲ ንመጻሉ። እዚ እቲ ኣክቲቪስት ዝበሃል፣ ነዚ ኸ ኢና ክንጽዕር ዝግባኣና። ሃገር ናይ ሓባር ስለ ዝኾነ። ተቃዋሚ ኣቦን ኣደን ከፊልላ፣ ደጋፊ ዝበሃል ብስነ ሓሳብካ ሃገር ኣቦን ኣደን ከፊልላ፣ በኹርን ሕሳስ ልደን ዝኸፈለላ ህዝቢ ኤርትራ ብሌን ዓይኒ እያ ኤርትራ ንዕኡ። ተጋግዩ መሲልዎ ሕማቕ ክዛረብ ይኽእል እዩ። ተጋጊና ንሕና ኸኣ ጽቡቕ መሲልና ሃገር ራሕሪሕና ብረት ደርቢና መጺና። ታንኪ ዝደርበና ኣለና፣ ቡምባ ዝደርበና ኣለና፣ ካላሽን ዝደርበና ኣለና፣ ሕድሪ ሰማእታት ጠሊምና ሃገር ብዘይ ሕጋዊ ድመጻና ኣለና። ሕጂ ኣነ ተጋዳላይ እየ፣ ኣነ ኮነሬል እየ፣ ኣነ ዶክተር እየ፣ ኣነ ጳጳስ እየ፣ ኣነ ሺኽ እየ። እዚ ካላም ፋሪቕ ምስ ሄኖግ ኣይሰርሕን እዩ ከምዚ። ኩላህና ማዕረ ከም ስና ኣድጊ። ንልብኻን ንልሳንካን ሓደ ጌርካ ዓምሮ። ልብኻ ካልእ፣ ልሳንካ ካልእ፣ እዚ እውን ኩሉ ስኢልካ ብላሽ። ስለዚ ኣብዚ ኸኣ ስነ ልቦና ናትና እቲ ህዝብና እያ ድብል ሕጂ። እቲ ተኸታታሊ ንምንታይ እዩ ዝሓርቕ ደሎ? ንምንታይ እዩ ዝጉህ ደሎ? ንዓና ሙሉኣት ገይሩ ስለ ዝሓስበና እዩ። ምሉእነት ዝበሃል የብልናን ኣባና ሕጂ። ከይትሓርቁ። እቲ ሓደ ተቋይቕዎ፣ እቲ ሓደ ተዓሪቑ፣ እቲ ሓደ ገለ ናይ ውልቅኻ ክትዕረቕ ትፍታሕ። ብዛዕባ ሃገር ዝዓርቕ ዝፈትሕ ግን የለን። ዓቕምታት የብልናን ኣብዚ። ስለዚ ንሕና እንድሕር ለባማት ኮይንና ነቲ ዘሎ ጋጋት ኣጽቢብና ኢና ናብ ሓደ ክንመጽእ ዝግባኣና። እዚ ኸኣ እቲ ለባም ኣክቲቪስት ዝበሃል ከምኡ ንገብር፣ ከምኡ ንጎስጉስ። ሕጂ እውን ነቶም ንጋገ ዘለና ንመሃር፣ ተማሂርና ኸኣ ንህዝብና ኣይነጉህዮ፣ ንህዝብና ንኽሓሶ፣ ንሃገርና ንኽሓሳ። እዚ ኸኣ ኢና ክንገብር ዘለና። በብድጥዕመካ ኣምጺኻ ነቲ ሓደ ደጋፊ፣ ነቲ ሓደ ተቃዋሚ፣ ነቲ ሓደ ጸራፊ፣ ነቲ ሓደ ሓማይ፣ ነቲ ሓደ ናኣዲ ጌርካ ሰባት እንድሕር ኣናቒትካ ትርጉም ዘለዎ ኣይኮነን እሞ፣ ብቑዓት ኣክቲቪስት ስለ ዘይኮንና ብኣና ብዙሕ ኣይትጓሃዩ ኣዴታትና፣ ብዙሕ ኣይትጓሃዩ ኣቦታትና፣ ሓደራኹም። በቲ ንሕና ኣብዚ ሶሻል ሜድያ ንገብሮ ምሉኣት ኣክቲቪስት ጌርኩም ከይትወስዱና። ካባይ ጀሚርኩም ኣክቲቪስት ዝበሃል የለን። ኮሓሊ መሲሉ መንቆሪ፣ ለባም መሲሉ ዓሻ፣ ኣካቢ መሲሉ ፈንጣሒ፣ ከምኡ ኢና ኩላና ኣብዚ ዘለና። ብሄኖግ እንተ ዝዕቀኖ ሶሻል ሜድያ ባዶ ተደመረ ባዶ ይኸውን ባዶ። ኣብ ሶሻል ሜድያ ኣጠቓቕማ ባዶ። ካባየ ጀሚርካ እየ ዝብል ዘለኹ። ክንጥቀመሉ ግባኣና። እቲ 70 ካብ ሚእቲ ጓሓፍ ኢለ ዝጥቀመሉ ኣነ፣ ዋላ እቲ 30 ካብ ሚእቲ ኣይተጠቐምናሉን። መራኸቢ ብዙሃን ከም ስሙ እዩ፣ ንጠቐመሉ። ንፍቕርን ሓድነትን ከኣ ንጎስጉሰሉ። ንሰላምን ቅሳነትን ሃገረ ኤርትራ ከኣ ለይትን ቀትርን ንዕየየሉ። ንሓገዝን ኣበርክቶን ንኤርትራን ንመንግስቲ ኤርትራን ከኣ ለይትን ቀትርን ንጉየ። ካልእ ጨንፈር ጓል ጨንፈር ኣይንሓውስ ሓደራ ይብለኩም። በዚ ኣጋጣሚ ንኩላኹም ኣብዚ ሶሻል ሜድያ ትነጥፉ፣ ብፍላይ ከም ኣክቲቪስት ኮንኩም ትሕሰቡ ግን ንሓስቡን ኣቦታት ኣዴታት ግን ስለ ዘለዉ፣ ነቶም ኣቦታት ግን ይቕሬታ የለናን፣ ከምኡ ዝበሃል የለን። ከይትጉህዩ ብኣና፣ ከይትሓዝኑ ብኣና፣ ከይትሕጎሱ እውን ብኣና። ንምንታይ? ድሕጉስ ነገር ስለ ዘይንገብር ዘለና እዩ። ኣክቲቪስት ዝበሃል ሕግን ቀጥዕን ኣለዎ። ኣክቲቪስት ዝበሃል ግን ብቑዓት ስለ ዘይኮንና ብኣና ከይትጉህዩ፣ ብኣና ኸኣ ከይትሓርቁ ማለት እዩ። ራይ ካልእ ንሕና መልክዕና ሓድነትናን ውህደትናን ጥራይ፣ ካልእ መልክዕ የብሉን ኤርትራዊ። እዚ ኩሉ ኣጸቢቕካ 30,000 ሰብ ኣክብ፣ 1,000 ሰብ ኣክብ፣ 2,000 ሰብ ኣክብ፣ እሱ ይኮነን ፎርማ ናትና። ብሓድነት ምዝማር ጥራይ፣ ብሓድነት ስጋ ኤርትራ ኢልካ ምምሓል ጥራይ። ነፍሲ ወከፍ ኤርትራዊ ስጋ ኤርትራ ኢሉ እንተምሒሉ ጥራይ እዩ ንዕኡ ሰላም ዝጥዕሞ፣ ሰላም ከኣ ዝነብር። ሓወይ ሓብተይ ብጻየይ ብጸይተይ ምባል፣ እዚ እዩ መልክዕ ናትና። ካልእ መልክዕ የብልናን። ካልእ መልክዕ ኣምጺኡ ክለኽየና እተደልየ ሰብ፣ እዚ ስቕ ኢልካ ግዝያዊ እዩ። ስለዚ ኣብ ከምዚ ከኣ ንሕና ነዚ መልክዕ እዚ ከይጠፍእ ለይትን ቀትርን ንዕየየሉ። ምልስ እንተኢልና፣ ኣንብብ እንተቢልና ከኣ ክንረኽቦ ኢና እቲ መልክዕ ናትና። እሞ ኣብ ስምዒት ወጺኻ ነዚ ዝግበር ዘሎ ቆሎ ጥጥቆ ኣብ ሓንጎልኩም ኣይትግበርዎ። እቶም ለዋሃት ኣቦታትና ኣዴታትና ብፍላይ ኣሕዋትና ከኣ ምስኡ። ካልእ ዘይሕማምካ ረስኒ ከኣ ትርኢ ኢኻ። እዚ እውን መልእኽቲ ኣለዎ። ሓደ ካብቲ ዘይሕማምካ ረስኒ ኣብ ጎረቤት ኢትዮጵያ ዝግበር እዩ። ኢትዮጵያ እንታይ እያ? ሃገር እያ። 110 ሚልዮን ኣለዋ። 110 ሚልዮን፣ 110 ባህሊ ኣለዎም። 110 እቲ ናቶም ሕግታት ኣለዎም፣ ሚልዮናት። ኢትዮጵያውያን ንኤርትራውያን ክንመስል እዮም ኢልኩም ትጽዕሩ ሰባት እንተለኹም፣ ወይ ኣብ ኢትዮጵያ፣ ኣብ ኤርትራ ዘሎስ ኣብ ኤርትራ ክኸውን ኢልኩም ትሓልሙ እንተለኹም፣ ኣነ ሄኖክ ንዓኹም ክመስል ምቐለለኒ። በዞም ዘይንጠቅም ክንዲ ሰለፍ ብዕራይ ኢና ንዛረብ ዘለና ኣብዚ ሃገር ዘሎ ፍልልይ። 110 ሚልዮን ሲ ንኤርትራ ክመስል ኢልኩም ትጽዕሩ ሰባት ኣለኹም። ደይሕማምካ ረስኒ ሓንቲ ካብኡ ሲ ናይ መዛበ ጴጥሮስ ሲ ሓወልቲ ተተኺሉ ኣብ ኢትዮጵያ። ናይ ነፍሲ ወከፍ ኢትዮጵያዊ ሓወልቲ ተተኺሉስ እንታይ ንዓኹም ረስኒ ኮይኑኩም? ኣብ ኢትዮጵያ ዝተገብረስ ንኤርትራስ እንታይ ዝሕማም ዝረስኒ ዘሎ? ህዝቢ ኢትዮጵያ ነዚ ኩሉ 30 ዓመት ዝገበረ ወራራት ይፈልጦ ኢልኩም ትሓስቡ? ንዕኡ ምሓሾ። ክዳን ዘይክደን ኣለዎም፣ ሃይማኖት ዘይምልኽ ኣለዎም። ኣበየናይ ዓለም ሕብረተሰብ ነብሩ ከም ዘለዉ ኣይፈልጦም። ዜግነት ዘይፈልጡ ኣለዎም፣ ሃይማኖት ዘይፈልጡ ኣለዎም፣ ባህሊ ዘይፈልጡ ኣለዎም፣ ታሪኽ ዘይፈልጡ ኣለዎም። እዚኦም እዮም ህዝቢ ኢትዮጵያ እኮ። ድምር ኣቢልካ ንህዝቢ ኢትዮጵያ ኣብ ናትካ እንድሕር ኣእቲኻዮ፣ 150 ዓመት ብሕጂ ንህዝቢ ኤርትራ ክመስሉ ጎስጓስ ጌርካሎም ዘዕሪ ሕብረተሰብ ኣይኮነን። ስለዚ እሶም ናቶም ሃገር ኣለዎም፣ ባህሊ ኣለዎም። ሓወልቲ ናይ መዛበ ተገይሩ እሞ ንዓና ድብድበና ነይሩ እሞ ንዓኻ ድብድበካ ነይሩሲ ሓወልቲ ኣይትግበርሉ ዝበሃል። ክሳዱ ዝተቖርጸ ጅግና ኢሎም ይገብርሉ። ፈረስ ገይሮም ንሓደ ወኻርያ ፈረስ ገይሮም ክገብርሉ፣ ሓወልቲ ክገብርሉ ናቶም እዩ። እዚኣ ግን እንታይ እያ ምልክት ናታ? መዛበ ሓወልቲ ክግበረሉ ብዓድና፣ ብርጋዴር ጀነራል ሃብተጽዮን ሓድጉ ከኣ ኣብ ማእሰርቲ ክበሊ። መልእኽቲ ሪእኹሞ ዶ? እቲ መልእኽቲ ሪእኹሞ ዶ? እንታይ እቲ ዕላምኡ? ዜርካ ዜርካ ኣብ ኤርትራ ዘሎ ቁስሊ ምንቃስ ማለት እዩ። ኣብ ነፍሲ ወከፍ ዞባ 110 ሚልዮን ዘለዎ ናይ መዛበ እንድሕር ሓወልቲ ተገይሩ ንኤርትራዊ ኣይረስንና፣ ኣይሕማምና፣ ኣይምልከተናን ኢኻ። ክገብርሉ ከዓ መሰል ኣለዎም። ስም ዓዶም እዩ፣ ባህሎም እዩ፣ ታሪኾም እዩ። ኣብ ኤርትራ ዳ ንምንታይ ናይዞም ኩሎም ጀጋና ሓወልቲ ዘየለ ኢልኩም ዳ ትዛረቡ? ናብ መዛበስ እንታይ ኣንጠረኩም? ናባ ብርጋዴር ጀነራል ሃብተጽዮን ሓድጉስ እንታይ ኣዘከረኩም? ካብ ከምኡ ምፍታሕሲ እዞም ኩሎም ጀጋኑ ናትናሲ ንምንታይ ዳ ሓወልቲ ዘይተገብረሎም ዘይትብሉ? ሃብተጽዮን ሓድጉ ብህይወቱ ዘሎ እዩ። ክንደይ ፓይሎት ኣብ ነፈርቲ ዝሓረሩ ግን ኣለዉና። ዋይ ደኣ ንዖም ሓወልቲ ዘይተገበረሎም ዘይብሉ። እቶም ከምኣ ኢሎም ነዛ እሾኽ እዚኣ ዝነቕስዋ ዘለዉ ሓለይቲ ናይ መን እዮም ዝመስሉ? ናይ ብርጋዴር ጀነራል ሃብተጽዮን ሓድጉ። ሓለይቲ ግን ኣይኮኑን፣ መንቆርቲ እዮም። ሕጂ ነዚ ኸኣ ህዝብና ክተቕልበሉ ዘለካ፣ ናምጺኻ፣ ዩቱብ ኣምጺኻ፣ እንታይ ከም ዝነበረ መዛበ ጴጥሮስ፣ እንታይ ከም ዝነበረ ኣምጺኻ ምዝርጋሕ መዛበ ክስርሓሉ ይብሉን። ኣነ ካብ ዕብዳን ሓሊፍካ ካልእ ሽም ትበሉ ይኮንካን ኣብዚ ሶሻል ሚድያ ድሉ። በሽር ለኽባጥ እንተ ኢሎሞ ሱዳናውያን ሓወልቲ እንተሰሪሖምሉስ ንዓኻ ለኽባጥ እዩ ማለት ኣይኮነን። ንዕኦም መምህሮም እዩ፣ ኣቦኦም እዩ። መንግስቱ ሃይለማርያም ኣብ ዚምባብወ መይቱ ኣሎ። ኣብ ዚምባብወ ኣይኮነን ዋላ ኣብ ኣዲስ ኣበባ ሓወልቲ ተገይሩሎምስ እንታይ ረስንኹም? ኣብ ዓድኹም ግን ኣይትግበሩሉን ኢኹም። ወበርከ ሕጊ ሃገረ ጀጋኒ ኣይግበረሉን። ግርም ዝብለኒ ነገር ኣሎ። ሓወልቲ ናይ ኣብ ኤርትራ ዝገዝእ ነበረ ሓደ ገዛኢ ጣልያን፣ ኣብቲ ግዜ እቲ መን እዩ ዝነበረ ናይ ጣልያን ትፈልጡ ዶ? ሓወልቲ ከም ዘለዎ ኣብ ጣልያን ናቱ። እዎ፣ ንምንታይ ዳ ብዛዕባኡ ኣይንዛረብን? እዞም ኩሎም ገዛእቲ ዝነበሩ ኣብ በዓል ጣልያን፣ ኣብ በዓል ሮማ ኣለዎም ሓወልቲ ናቶም። ዋይ ዳ ንዚኦም ተተኺሉሎም፣ እዚኦም ንዓና ቀትሉና ሓርዱና ነይሮም ዘይትብሉ? ጀርመን ሓደ ዲክታተር ዝኾነ መራሒ ነይርዎ፣ ኩላና ንፈልጦ። ሓወልቲ ኣይትገብሩሉን እያ ኢላ ጀርመን ጅግና ኢሎም እዮም ዝሓስብዎ። እዎ፣ ጅግኖም እዩ። በንጻር ናቱ ኸኣ እቶም ንዖም ዝጨፍጨፎም ሃገራት ከኣ ሓደ ጨካን ኢሎም ከኣ ገልጽዎ መሰሎም እዩ። መዛበ ንሕና ሓደ ውኻርያ ንብሎ ክልተ ግዜ ሃሪምና ቀቲልና ወይ ጨፍጫፍ ንበሎ። ኣብ ኢትዮጵያ ግን ጅግንኦም እዩ፣ መሰሎም እዩ። ሚሶሎኒ ኣብ ኤርትራ ጨፍጫፊ እዩ ነይሩ። ኣብዚ ግን ጅግና እዩ። ኣብ ሚላኖ እንድሕር መጺኻ፣ ኣብ ሮማ ተመጺኻ። ኣነ ጓል ሚሶሎኒ ኢላ ጓሉ ጓል ጓሉ ትፍክር። ንዖም ጅግና እዩ፣ ንዓና ግን ሓደ ጨካን ኣረሚን እዩ። ስለዚ ዘይከውን ነገር ኣምጺኻ፣ ሕጂ ናይ ገዛ ርእስኻ ሃገር ዘላትካ፣ ናይ ገዛ ርእስኻ ባህልን ታሪኽን ዘለካ፣ ኣብ ናይ ካልእ ጎረቤት ኣምጺኻ፣ ሕጂ ኣብዚ ፌስቡክ ኣምጺኻ ሃተውተው ምባል፣ እዚ እውን ንገዛ ርእሱ ዕብዳን እዩ እየ ዝብል ኣነ። ዘይሕማምካ ረስኒ። ሕጂ ነብስኻ ከይፈለጥካ ነብሲ ጎረቤትካ ኣይፍለጥን እዩ። ቅድም ንስኻ ታሪኽካ ኣንብብ። ባህልኻ ፍለጥ፣ ባህልኻ ዓቅብ። ኣብ ኤሪትራ ጅግና ውኻርያ ዝበሃል የለን። ናይ ጅግና ናይ ውኻርያ ተፈልዩ ጽርግያ ዝስራሕ የለ፣ ጽርግያ ዝጽዋዕ የለ፣ ሓወልቲ ዝትከል የለ። ኣብ ኤሪትራ 30 ዓመት ዝተጋደለ ይኹን 40 ዓመት ዝተጋደለ ዝኣበሰ ዝተጋገየ ኣብ ጉድጓድ ማእሰርቲ ቤት መእረሚ ክኣቱ ግቡእን ሕግን ናይቲ ሃገር እዩ። እዎ፣ ደየለ ነገር ንዛረብ ንሕና ግን ንምንታይ? ደይከውን ትዛረብ? ንሕና ንቅድም ንዓና ክንመስል ግባኣና። ንሕና ብዛዕባ ኤርትራ ጥራይ ክንሓስብ ቅድም ግባኣና። ብዛዕባ ኤርትራ ጥራይ ክንጽዕር ግባኣና። ኣብ ኤርትራ ዘሎ ህሉው ኩነታት ኣንቢብና ንዕኡ ጥራይ ክንጥቀመሉ ግባኣና። ዓይንኻ ዘሎ በሰር ከይረኣኻ ኣብ ዓይኒ እንዳማትካ እንተረኣኻ እዚ ሓቅነት መስለኩም? ስብሓት ነጋ ወፂኡ ካብ ማእሰርቲ፣ ጀዋር ወፂኡ ካብ ማእሰርቲ፣ ብምንታይ ወፂኡ፣ እንታይ ወፂኡ፣ ዋ ኣብይ ኣሕመድ ዳ ክሃድም እዩ ለቀነ ከምዚ ገይሩ፣ ኣንታ ዓቕምና ደይ ንሓስብ። ፖለቲካ እኮ ልፍላፈን መደረን እኮ ኣይኮነን፣ ጥበብ እኮ እዩ። ቅድም እንደ ነብስኻ ጥበብ መሃራ፣ ቅድም እንደ ነብስና ጥበባት ንመሃሮ። እዚ ሶሻል ሚድያ እንዶ ኣጠቓቕሙ ቅድም ንኽኣሎ። ሰራቒ ከም ኣፉ፣ ሓሳዊ ከም ኣፉ፣ ሰራቒ ከም ኢዱ እንዶ ይንግበሮ ቅድም። ኣጠቓቕማ ንኽኣሎ፣ ነዚ ሕብረተሰብና ከኣ ኣይነጉህዮ። ኩሉ ንሕና ዝጸሓፍናዮን ዝመደርናዮን ሓቂ ዝመስለሉ ሕብረተሰብና፣ ለዋህ ሕብረተሰብ ስለ ዘለና፣ ፈቃር ሕብረተሰብ ስለ ዘለና፣ ብዛዕባ ዓድና ጽቡቕ ነገር ክሰምዕ ስለ ዘለና፣ ኩሉ ኣብዚ ዩቱብ ዝተጻዕነ፣ ኣብዚ ፌስቡክ ዝተጻዕነ፣ ኩሉ ኣነ ተንታኒ ናይ ፖለቲካ እየ፣ ኣነ ተንታኒ ናይ ፌስቡክ እየ፣ ኣነ ተንታኒ ናይ መምህር እየ፣ ናይ ትምህርቲ እየ ዝብለኒ ሰብ እንተሎ፣ ዋ፣ ድየለ። ግን ባህ ክብላስ ዱባ ጽባሕ ኣላ ዝብል ምስላ ናይ ኣቦታትና ኣሎ። ነቲ ሰብ ፀሓይ መዕረቢ ኸውን ኣብ ዩቱብ ስለ ዝተፃዓነ ኣብ ፌስቡክ ስለ ዘሎ በቃ እዚ መልእኽቲ መሓላሊፍና ኢልና ካላስ ናይ ፖለቲካ ትንተና ሎማዓንቲ ኣብይ ኣሕመድ ክሃድም ሓሲቡ ከምዚ ሓሲቡ ንክስቶ ስለ ዘውፅኦ ንስብሓት ነጋ ኣይቀንን እዩ፣ ካብ ስሩ ተማሒኹ ከይድ እዩ። በሽር ከዓ ከምዚ ስለ ዝገበረ ሱዳን ከምዚ ክትገብር እያ፣ እዚ ትንተና ናይ ክስቶ እዩ። እዚ የለን ትንተና ዝበሃል ፖለቲካ ኣብ ገዛ ተሓቢእኻ፣ ኣብ ገዛ ተዓፂኻ፣ ገፅካ ሓቢእኻ ወይ ከዓ ፍትፍት ስርናይ እንዳበላዕኻ ኣይኮነን ፖለቲካ ዝምደር። ዋናታት ኣለዎ። ነቲ ዋናታት ብጥበብ ብኣካል ዝሰርሕሉ ንዑ ንግደፎ። ዝኾነ ይኹን ከምዚ ኸማይ ከምዚ ኸማኹም ኣብዚ ፖለቲካ ፈልጥ ኢሉ እንተመደረ ናይ ዕብዳን እምበር ናይ ሓቅነት ግን ኣይኮነን። ኣፍልጦ ዘለዎ ድሩት እዩ ኣፍልጦና። ነቲ ንፈልጦ ብዛዕባ ዓድና ቅድም ቀዳድም ንሕና ብዛዕባ ሃገር ንዘምር፣ ብዛዕባ ሓድነት ንዘምር፣ ብዛዕባ ፍቕሪ ንዘምር፣ ብዛዕባ ህንፀት ሃገር ንዘምር፣ ብዛዕባ ፍቕሪ ህዝብናን ሃገርናን ንዘምር። እዚ ቅድም ክንገብሮ ግባአና። ነዚ ጥበብ እዚ ንዓቅቦ፣ ነዚ ከዓ ሒዝናዮ ንጓዓዝ። ካብዚ ወፃኢ ናይ ገዛ ርእሳ ሃገር ዘለዋ ኢትዮጵያ ታሪክ ናይ ገዛ ርእሳ እዩ ዘለዋ፣ ኣመፃፅኣ ናይ ገዛ ርእሳ ኣለዋ፣ ናይ ገዛ ርእሶም ስነ ሓሳብ ኢትዮጵያውያን ኣለዎም። ሕጂ ኣበየላ ቁስሉ ኢልካ ምንቃስ፣ ክስቶ ተኣሲሩ ክስቶ ክወፅእ ኣለዎ ዝበሃል ከዓ ኣብ ኢትዮጵያ ከምኡ ኢልካ ክትዛረብ ትኽእል ኢኻ፣ ኣብ ኤርትራ ግን ከምኡ ዝበሃል የለን ኢልኩም ጥራይ መልሱሉ። እዚ ደይ ሕማምካ ረስኒ እዩ ዝበሃል። እዚ ከዓ ኢትዮጵያ ካልእ ባህልን ሃገርን ስነ ሓሳብን ዘለዎም፣ ንሕና ካልእ ባህልን ታሪክን ዘለና። ዝኾነ ሓወልቲ ዝግበር ነይሩ ተዝኸውን ናይ ጀጋኑና ናይ ሓባር ሓወልቲ እዩ ዘለና። ናይ 100,000 ሰማዕታት ሓወልቲ ግን ኣለና፣ ኣብ ነፍሲ ወከፍ ዞባ ኣለና። መዕርፎ መቃብር ሓርበኛታት ሰማዕታት ተባሂሉ ለይትን ቀትርን ከም መስጊድ ወይ ከዓ ከም ቤተክርስትያን ድንን ኢልና ንሓልፎ ግን ኣለና። ብኡ ክንሓልፍ ከለና ፍርሕርሕ እንዳበልና ነብስና ጭጉርጉር እንዳበለ ድሓልፍ ሓወልቲ ግን ኣለና። ናይ ሓባር ሓወልቲ፣ ናይ ሓባር መስዋእቲ፣ ናይ ሓባር ጅግንነት፣ ናይ ሓባር ከዓ ፍቕሪ እዩ ዘለና። ንሕና ኣብቲ ጉድጓድ ናይ ሓደ ኣይኮነን፣ ናይ 30፣ ናይ 40፣ ናይ 50፣ ናይ 100 ኣብ ሓደ ጉድጓድ መካነ መቃብር ዝዓረፈ እዩ። እዚ ሓወልቲ እዚ ኸ ናይ ሓባር እዩ ዘለና። ሕጂ ኢትዮጵያ ከምኡ ደይገበሩ እንታይ ዳ እሞ ኢትዮጵያ 30 ዓመት ተጋዲሎም ሰማዕታት ደይነገሩ ኢልኩም ደይትዛረቡ፣ መቃብር ሓርበኛታት ደይብሎም ኢልኩም ደይትዛረቡ፣ ብዛዕባ ናይ መዛበ ትዛረቡስ እንታይ ኣምፅኦ ዳ ሕጂ? ስለዚ እዚ ከምዚ ዓይነት እስካ ደየለ ህውተታ ምዝራብ ንገዛ ርእሱ ንሕና ስራሕና ገዲፍና ኣብ እንዳማትና ስራሕ ንኸይድ፣ ኣብ ዓይንና ዘሎ በሰር ገዲፍና ንሕና ክንገብሮ ዝግባአና ቅድም ንግበር። ስለዚ ካብ ኩሉ እዞም ኣቦታትና፣ እዘን ኣዴታትና፣ እዞም ኣሕዋትና፣ እዞም ኣያታትና ዝሰረትዎ ዝተኸልዎ ሓድነትን ፍቕርን ናይ ኤርትራ ቅድም ንዑ ኣጽኒዕና ንዓቅቦ። ሕድሕድ ንከባበር፣ ሕድሕድ ንፈቓቕር፣ ንዝተጋገዩ ኣሕዋትና ንምለስ፣ ንዝደኸሙ ንሓግዝ፣ ንዝሓመሙ ንሓግዝ፣ ንዝጠመዩ ንዝዓረቑ ንሓግዝ ጥራይ። እዚ ናይ ኤርትራዊ ባህልን ታሪኽን እሞ ኣብዚ ጥራይ ኣጽኒዕና እንተንጓዓዝ ክንደይ ደስ ምበለኒ። ስለዚ ናይዚ ሎሚ ምሸት መደብና ኸዓ ልክዕ ኣቦታትና እያ ትብል። እቶም ለባማት ኣቦታትና ካብ ስሩ ሓኺኾም መንቂሶም ዝደርበዮ ሕማቕ ስነ ሓሳብ ሕጂ ንምንታይ እዩ ወይ ስለምንታይ እዩ? ማይ ክዒኻ ኣጽዲቕካ ክንጥቀመሉ ዝተደልየ ምኽንያታት እዩ። እዚ ኸዓ ኮለል ከይበልና ናይ ባዕዲ ናይ ጸላእቲ ፍልስፍና ኣብ ማእኸልና ዝደርበይዎ እሾኽ ወይ ኣብ ማእኸልና ዝደርበይዎ ሓዊ ነንሕድና ክንነድድ ክንባላዓሉ እዩ። እናፍራ ቆቋሕ ዘይፈልጥ ኣይሃዳናይ ንብሉ ኣቦታትና ተረኸቡ። ነዚ እንድሕር ዘይንፈልጥ ኤርትራውያን ኣለና፣ ነዚ እንድሕር ነንበድብዶ ኣለና፣ ነዚ እንድሕር መሽረፈት ሂብና ነንፈርፍሮ ኣለና፣ እሞ ይጠዓናን። ስለዚ ቸክ ንግበራ፣ እዛ ቀስ ኣቢላ ትቐትል መድሃኒት ሒዛትና ከይትኸውን ሕማም ቸክ ንግበራ። ዓቕልን ትዕግስትን ንወንን፣ ምስትውዓል ንፍቶ፣ ሕድሕድ ከዓ ንፋቐር፣ ሕድሕድ ንከባበር እንዳበልኩ ናይ ሎሚ ምሸት መደበይ መደብ ደቂ ሓደ ልቢ በዚ ክዛዝም እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የፍቅረኩም። እዚኣ ክትፈልጥዋ ዘለኩም ሄኖክ ስለምንታይ እየ ንዓኹም ዘፍቅረኩም? ክተፍቅሩኒ ስለ ዝደሊ ጥራሕ። ክጸድቕ ኢለ ኣይኮንኩን። ሄኖክ ስለምንታይ እየ ዘኽብረኩም? ክተኽብሩኒ ስለ ዝደሊ እየ ዘኽብረኩም። ሄኖክ ግን ንዓኹም መሲለ ክቐርብ እየ ዝደሊ። ባህሪ ናተይ እዩ። ተፈጥራዊ ትዕድልትኻ እዩ እዚ። ኣምላኽ ወይ ኣላህ ዝሃበኒ። ኣነ ኣነ ክመስል እምበር ንማንም ሰብ ጥማዕ ክመስል ኣይደልን እየን። ሰብ ክብለኒ፣ ሰብ ክንእደኒ፣ ሰብ ከምዚ ክገብረለይ፣ ሰብ ከምዚ ክብል ግን ኣይደልን። ንኹሉ ኤርትራዊ ማዕረ ከም ዝናኣድ የፍቅሮ፣ የኽብሮ። ንኹሉ ዓብዪ ንእሽተይ፣ ጓል ሰበይቲ ሰብኣይ። ስለምንታይ? ናይ ኩልኹም ፍቕሪ ስለ ዝደሊ፣ ናይ ኩልኹም ፍቕሪ ሓድነት ስለ ዝደሊ፣ ናይ ኩላህና ኤርትራዊ ሃገራዊ መንነት ከኣ ብኸምኡ ክደምቕ ስለ ዝደሊ፣ እዚ እየ እሞ ደጊመ ደጋጊመ እፈትወኩም፣ ኣፍቅረኩም። ኣብ ደደለናዮ ቅሳነትን ሰላምን ከኣ ይሃበና። ሕጂ እውን ነዚ ተዳልዩ ዘሎ ክተት መኸተ ንጽዓረሉ፣ ኣብ መዓልኡ ነብጽሓዮ፣ በብዘለናዮ ኣጆና ኣይንሕመቕ። ካብዚ ናይ ሶሻል ሜድያ ኣጠቓቕማ ግን ኣዚና ንመሃር። እቶም ለዋሃት ኣቦታትና፣ ለዋሃት ኣዴታትና ኸኣ ካብዚ ቁሩብ ናትና መን ምዃንና ንዓና ኸኣ ክትፈልጡና ይግባእ። ስለዚ ኣብ ዝመጽእ ፕሮግራም ብኻልእ ስጋዕ ንራኸብ። ሰሰናዩ፣ ልዋም ለይቲ፣ ዓወት ንሓፋሽ፣ ዓወተ እግሪ ሒብ ገብል ኤሪትሪያ።